ምን ጅወት አሜሪካ ዲብ ኩሉ ዐለም፣ ሳፊ ደሀብ ወሂዩማን ሄር እግል ረይም ወቅት ወዘዖት ለልትአመር ቃኑንየት መአሰሳት አውሳም ትራንስ። ዲብ ጅወት ኤረትርያ፣ አቶብያ ወዲብ ኩለ ዐለም ዲብ ለሐዜኩመ ደውለት፣ ሀድየትኩም በህለት ደሀብ እብ ደማነት ወአማነት ከም ንልእክ እግልኩም እግል ነአበሽረኩም እንፈቴ። እግል ዝያደ ሐብሬ፣ ረቅም ተለፎን 001 512 8009 44 59፣ አው ህዬ እብ ሰፍሐት ፌስቡክ ወኢንስታግራም ርከቡና። አውሳም ትራንስ፣ አውሳም ትራንስ፣ አውሳም ትራንስ። ሰላም ኣብ መላእ ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ክቡራትን ክቡራንን ተኸታተልትና፣ እንሆ እቲ ኩሉ ግዜ ኣብ መድረኽ ነመስግኖ ገብረትንሳኤ ፓቸርያ ሰሚራ የማነ ልክዕ ኣብ ትካሎም በጺሕና ኣለና። በዚ ኣጋጣሚ እዚ ድማ ገብረትንሳኤ ፓቸርያ ርሑስ ሓድሽ ዓመትን ርሑስ በዓል ልደትን እናበለ እንሆ ዝተፈላለየ ፍርያት ከም ናይ ቀደሙ ካብኡ ብዝበልጽ ቀረብ ቀሪቡ ጀባእ ይብል ኣሎ እሞ ሃየ ተቋደስቲ ንኹን። ሎማዓንቲ እንታይ እዩ ዘለና መደብ ሄሉ ሓፍተይ? ኣሪ ሓወይ፣ የቐንየለይ። ከመይ ውዒልካ እሞ ደሓን ዶ መጀመርታ? ውዒልኪ? ጽቡቕ፣ ኣምላኽ ይመስገን። ጽቡቕ፣ ጽቡቕ፣ ብሓቂ። ነዚ ፓናቶነታት ምስ ረኣኻስ ዕብስ እንዲ ኢለ። ዕብስ ኢልካ ርእየካኒ ዘለኹ። ጠፊእኒ ዕብስ ኢለ። ቴንክ ዩ ኣሪ ሓወይ። ከምዚ ኣሪ ክብለና ጸኒሐ ኣብዚ ምዕሩግ ትካል ገብረትንሳኤ ፓስቸርያ ኢና ዘለና። ብፍላይ ከኣ ኩሉ ግዜ ትተሓባበረና ሰሚራ የማነ። ናይ ሎማዓንቲ ከምቲ ክትከታተልዎ ዝጸናሕኩም መዛዘሚ ናይቶም ክወዳደሩ ዝቐነዩ እሞ ኸኣ ህያባት ክወሃቡ ዝቐነዩ ክቡራት ኣርቲስት ናይ ሃገርና፣ እቶም ሰለስተ፣ እቶም ካልኦት ኩሎም ተዋሂቦም እዮም። እቶም ሰለስተ፣ እቶም ላኪ ናምበር ዝወሰድዎን ሰለስተ ዕዉታት ተዋሳእትና ወይ ከኣ ኣርቲስት ናይ ሃገርና ናብኦም ኢና ንኸይድ ዘለና። መጀመርታ ግን ብገብረትንሳኤ ፓስቸርያ ሕብስቲ ሒዝናሎም ክንከይድ ስለ ዝኾንና፣ መጀመርታ በዚ ኢና ክንፍልም። ስለዚ ካብዚ ኢና ክንማልኣሎም ማለት እዩ። ነናብ ቦትኦም ከኣ ክንከዶም ኢና። ነናብ ገዝኦም። ደጊምና ብመጀመርያ ሄሉ ሓፍተይ ንሰምበል ኢና ክንከይድ፣ ሰምሃር ኢና መጀመርያ ክንረኽባ። ጽቡቕ። ስለዚ ብቐጥታ ንሰምሃር ረኺብና፣ ካብኡ ናብ ጀሬ፣ ብድሕሪኡ ድማ ናብ ኣምባሳደር ኢና ክንበጽሕ። ጽቡቕ። ድሮ እቲ ንብረት ኩሉ ተዳልዩ ኣሎ። ደጊምና ንገብረትንሳኤ ፓቸርያ ኣብ ኩሉ ንጥፈታት ስራሕና ንዝገብሩልና ልዑል ምድግጋፍ ኣዚና እንዳመስገና፣ ኣብ ስርሖም ድማ ዓወትን ኣሳልጦን ንምነ። ኮታ ብሓፈሻ ንኩሎም ነዞም ኣብ ውሽጢ ትካል ኮይኖም ነዚ ፍርያት እዚ ዘፍርዩ ሰራሕተኛታት፣ ኩለን ተቐበልቲ ሙሉእ ብሓፈሻ፣ ስረይ ድማ መማህርተይ ድማ ብቐንዱ ኣብዚ ኮይና ንኩሉ ኣለይ መለይ ትብሎ ነዚ ትካል ኣዚና ኢና ነመስግን። ርሑስ ሓድሽ ዓመት፣ ርሑስ በዓል ልደት ንኩሎም ሰራሕተኛታት ናይ ገብረትንሳኤ ፓቸርያ በዚ ኣጋጣሚ እዚ። ኣሪ ሓወይ ተመሊስና መጺናኩም ኣለና ፍቱዋት ተኸታተልትና። ደጊምና ደጋጊምና ርሑስ ሓድሽ ዓመት እንዳበልና፣ ቀሪበናልና ኣለዋ መስለኒ እቲ ትሕዝቶ ናይ ፓናቶነ። ብምንታይ ክንወስዶ ኢና እኮ እዩ ዘሎ እቲ ሕቶ ሄሉ ሓፍተይ። እዚ ኩሉ ትካል እንድሕር ኣራጊፍና ከድና እዞም ኣብ ደገ ዘለዉ ዓማዊልስ እንታይ ክወስዱ እዮም? ደጊምና ንመላእ ህዝቢ ኤርትራ ርሑስ ሓድሽ ዓመትን ቅንያት በዓል ልደትን እንዳበልና፣ ስለዚ እዚ ተቐሪቡ ዘሎ ሽሻይ ነቶም ካብ ቀዳማይ ኣብ ነፍሲ ወከፍ ጉጅለ እታ ዕጫ ዝበጽሓቶም ኣብ ቀዳመይቲ፣ ኣብ ካልኣይቲ፣ ኣብ ሳልሰይቲ ጉጅለ ዘለዉ ዕዉታት ብቐጥታ ክንከዶም ኢና። ስለዚ እዚ ድማ ቁርሲ ቡን ንዕኦም ወይ ድማ ናይ ህያብ ናይ ሓድሽ ዓመት ካብ ገብረትንሳኤ ፓስቸርያ እዩ። ስለዚ ብስር ሓፍትና ተዳልያ ኣላ። ከመይ ኣለኺ? ከመይ ኣለኺ? ደሓን ዶ ኣለኺ? ስራሕ ከመይ ኣሎ? ደሓን ድዩ? ስራሕ ከመይ? ኣዚና ኢና ነመስግን። ዘሎ ፍርያት ስራሕኩም ብዘይቀልዓለም ኣዝዩ ምቁር ጥዑም፣ ከምቲ ኩሉ ዝምስክረሉ። በዚ ኣጋጣሚ እዚ ድማ ርሑስ ሓድሽ ዓመት ምስ መላእ ስድራ ቤትክን ምስ ኩሎም ፈተውትኽን። ንገብረትንሳኤ ፓቸርያ ከኣ ንትገብሩልና ምትሕብባር ኣዚና ኢና ነመስግን። የቐንየልና ብስረይ፣ ብጣዕሚ ኢና ነመስግነኪ። ኩሉ ግዜ ኢኹም ትተሓባበሩና። የቐንየልና። ሰሚራ ኣበይ እያ ዘላ? ቁርተይ ክንዛረባ ደስ ምበለና ነይሩ። ኣብ ፎርኖ በቃ፣ ኣብ ኣላ። ፎርኖ እያ ዘላ። ሰሚራ ኣብ ንጥፈት ናይ ፎርኖ ስራሕ ስለ ዘላ፣ በዚ ኣጋጣሚ እዚ ሰሚራ ወኪላ ብስረ ሓፍተይ ኣብዚ ኣላ። ስለዚ ኣዚና ነመስግን። ገብረትንሳኤ ፓቸርያ ይኹን ምርጫኹም። ቴንክ ዩ። እሞ ኣየብዛሕኩሞን ደኣ? የቐንየልና ዋይ፣ የላ ብስረይ። ሓፍተይ። የቐንየልና ብስረይ። ገሊኡ እኮ በዚ ከጽንሐ እየ። እኮ፣ ስለዚ የቐንየልና ብስረይ። ተወሳኺ? ተወሳኺ ኣቕሪብክልና? ዋይ፣ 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 ዋይ። ኣሪ ሓወይ፣ ከቢልካ ደኣ ክትስከም ኢኻ። ዋይ፣ የላ ሓፍተይ። የቐንየልና፣ የቐንየልና ብስረይ፣ ብጣዕሚ ኢና ነመስግነኪ። የቐንየልና ብስረ ሓፍተይ። ርሑስ ሓድሽ ዓመት፣ ርሑስ በዓል ልደት በልና ንኩሎም ሰራሕተኛታት ኣብዚ ኣብ ውሽጢ ኮይነን ኩሉ ዝእንግዳ ዘለዋ። የቐንየልና ብስረይ፣ የቐንየልና። ንዓኺ ድማ ምስ መላእ ስድራ ቤትኪ ርሑስ ሓድሽ ዓመት። የቐንየልና። ደጊምና ተኸታተልትና ከምዚ ትርእይዎ ዘለኹም፣ ኣዝያ ጽዒና እያ፣ ስኒቓ እያ ትህብ ሰዲዳትና ዘላ ብስር፣ ብዓቢኡ ኸዓ ገብረትንሳኤ ፓስቸርያ ማለት እዩ። ደጊምና ደጋጊምና ብጣዕሚ ኢና ነመስግኖም። ኣሪ ሓወይ ትብሎ ተለካ? እዋ፣ ሄሎ ሓፍተይ፣ ሃየ ተቋደሱ ምሳና። ነብሲ ወከፍ ሰብ ኣብ ገዝኡ ቡን ዘፍልሕ፣ ቡን ኣፍልሕ ኣወል። እዚኣ ነዞም ጸጋመይቲ ካሜራ ዘለዉ ሄሎ ሓፍተይ፣ ስንካ እዚአን ከዓ ናፅኦም። እዚኦም ከዓ ንተኸታተልቲ ነቶም ኣብ ቡን ምፍላሕ ዘይኮነስ ኣብ ቁርሲ ቡን ኮይኖም ዝዳለዉ ዘለዉ ማለት እዩ። ርሑስ ሓድሽ ዓመት። ንኺድ ናብ ሰምሃር ሕጂ። ብቐጥታ ንሰምበል ኢና ሕጂ። ጽበዩና እዮም ዘለዉ። ክነብጽሓላ ህያባ። ትጽበየና እያ ዘላ መስለኒ። ስለዚ ብቐጥታ ናብ ሰምሃር ክንከይድ ኢና። ተኸታተሉና። ታንክ ዩ። ንኺድ ሄሎ ሓፍተይ። ክቡራት ተኸታተልቲ ህድሞና ነባሪት፣ ከምዚ ትከታተሉና ዘለኹም ኣብ ጉዕዞ ኣለና። ሕጂ ብቐጥታ ናብ ሰምሃር ኢና ንኸይድ ዘለና። ሄሎ ሓፍተይ፣ ሰምሃር ገዛውቲ ኩሉ ፈሊጡ እዩ። ዕምባባ ዓምቢበን እየን ዝጽበያ ዘለዋ ሰምበል ኢሎምኺ። ካብታ መጥወይ ናይ እንዳ ኮርያ ዕምባባ እንዳተነጽገና ኢና ክንኣቱ ንገዛ። ጽቡቕ፣ ደስ ዝብለኒ። ፍቱዋት ተኸታተልትና፣ ከም እትርእዩና ዘለኹም ንሕና እውን ኬክ ተዋሂብና ኢና እንዳበላዕና እንዳስተማቐርናዮ ኢና ንኸይድ ዘለና። ንዓኹም እውን ብሽም ህድሞና ነባሪት ንኹላትኩም ኣብ ዘለኹሞ ጊፍት ንሰደልኩም ኣለና። እቲ ጊፍት ናትና ኸዓ ኣብ ዘለኹሞ እኮ ከነብጽሓልኩም እንተዘይከኣልና ናይ ምስጋና ጊፍት እዩ እሞ የቐንየልና። ንዝኾኑ ቤተሰቦም ከኣ ይደውሉልና እሞ ሕጂ ልክዕ ከባቢ ገዛ ማና ኢና በጺሕና ዘለና። ባህላዊ ማእከል ኣለና። ሕጂ ንኢደ ማን ተዓጺፍና ብቐጥታ ክንወርድ ኢና። ሄሎ ሓፍተይ፣ ኣነ እንታይ ሕጉስኒ ኣብዚ ዝነበረ ናይ ዕጫስ ይገርመካ እዩ። ብፍላይ እታ ናይ ጉጅለ ሓሙሽተ ዝነበረት ክሳብ መወዳእታ ልክዕ ከም ናይ ዋንጫ። እዛ ናይ ትማሊ ከኣ ከይዳ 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 ልክዕ ንዓ በጺሓታ እያ ነይራ። ዳርጋ ወ። እታ ቀዳመይቲ ጉጅለ ዝነበረት እያ ከማን ቀልጢፋ ተወዲኣትና እታ ጸወታ ክትሪኣ ከለኻ እምበር ዳርጋ ሳልሰይትን ካልኣይትን ክሳብ መወዳእታ ከይዶም እዮም። ዝገርም እዩ። ብፍላይ እዛ ናይ ትማሊ ለምለመይ ተዓወተትላሲ ዋይ ዋይ ግርም እዩ ዝብለካ። ኣብ ዕጫ ከመይ ይኸይድ ሓፍተይ? ንሕና ከኣ ስኢልና ጓለይ፣ ንዓና ከኣ ዕጫ ክገብሩልና ክኾኑ ጓለይ፣ ስኢለ። ኣዝዩ መሳጢ እዩ ሄላ ሓፍተይ፣ ከምዚ ዝቐነየ ዝተዓዘብክዮ ደስ ዘብል እዩ። ምስ ስነጥበባውያን ምስቶም ዓበይቲ ባህራት ኣርቲስት ክትውዕል ንባዕሉ ሓደ ርእሱ ዝኸኣለ ዓቢ ብጣዕሚ ጸጋ እዩ። ዓቢ ትምህርቲ እዩ። ከም ትሪኦ ዘለኻ ሕጂ ከባቢ መስጊድ ናይ ገዛ ማንዳ፣ ልክዕ። ሕጂ ማይ ጃሕጃሕ በጺሕና ኣለና፣ ንታሕቲ ንኸይድ ኣለና። ልክዕ። እንዳ ኣይስክሬም ፍራቴሎ ብየማና ገዲፍና። እዋ። ቁልቁለት ናይ ማይ ጃሕጃሕ ስቱኽ ንብል ኣለና። ፍቱዋት ክቡራት ተኸታተልቲ፣ ማይ ጃሕጃሕ በጺሕና ኣለና። ሕጂ ብቐጥታ ሰምሃር ብልዑል ህንጡይነት እያ ትጽበ ዘላ። ድሓር እንታይ ከም ዝኾነ እታ ሽልማቶም ከኣ እኮ ኣይነገርናዮምን። ኣይፈለጡን እወ። ሶምሲ ኩላቶም ኣይፈለጡን ዘለዉ። ኣይ ጥራሕ ህያብ ከም ከነምጸልኩም ዘላ ኢና እዮም ዝፈልጡ ጥራሕ እምበር ኢልናዮም። እታ ዘላ ኣይረኣይዋን ኣለዉ። ሕጂ ብቐጥታ ኣብ መስመር ሰምበል ክሳብ ንበጽሕ ብዙሕ ክንዕልል ኢና። ጽቡቕ። ኩልኹም ነዚ መደብ ትከታተሉ ዘለኹም። ኣረ ሓወይ፣ ከምዚ ትሪኦ ዘለኻ ንሳልሳይ ካሜራ ሶሎ እዮም ዝጽዕንዎ ዘለዉ። ምሳና ዘሎ ከዓ ኣብዚ ቅድሜና ከዓ ሰኒቺ፣ ሰኒቺ ንዓኻ ንቤተሰብካን ርሑስ ሓድሽ ዓመት። ሰኒቺ ሓወይ፣ ጠቢኻ ዲኻ? ፓስተር ካብ ንዓካ። ጽቡቕ፣ ከባቢ ማይ ጃሕጃሕ ልክዕ በጺሕና ኣለና። ሕጂ እታ ዓቐበት ናይ ማይ ጃሕጃሕ ትጅምር ኣላ። መቸም ብዙሕ ሰብ ኣብዚ ተዘክሮታት ክህልዎ ባህርያዊ እዩ። ግድን። ምኽንያቱ ብፍላይ ድማ ካብ ደገ ዝመጹ የሕዋትና ዝበዝሕ እዋን ንመርዓ ንምዝዋር ንከባቢ ማካላይስ መፂኦም እዮም ዝዛወሩ ኣብ ናይ ቀዳመ ናይ ስእሊ ሰንበት። መደብ፣ እወ። እወ፣ ልክዕ ኩሉ እቲ ኤርትራዊ ኮታ ብሓፈሻ ነዚ ቦታታት እዚ ኣብ ዝተፈላለየ ሰዓት ገሊኡ ዎክ ክገብር፣ ገሊኡ ኣብ በዓል ሎቾቪታ ማኪያቶ ዝሰቲ፣ ካብ ዝተፈላለየ ከባቢታት ተኣኪቡ ኮታ ከምዚ ሓደ ስድራ ኮይኑ እዩ ነዚ ምቁር ዝኾነ ህይወት ዘሕልፍ ነይሩ። ኮታ ሕጂ እውን ኣብዚ ኣብ ምሕላፍ ርከብ፣ እቲ ኣብ ስደት ዘሎ እውን ካብ መገሽኡ ኣብ ዝመፀላ እዋን ነተን ተጠቀስቲ ወይ ድማ ኣዝየን ተፈተውቲ ዝበሃላ ቦታታት እንዳመፀ እዩ ተዘክሮታቱ ዝሕድስ። ብሓቂ። ኣዝዩ ዝምስጥ ነገር እዩ። ብፍላይ ኣብ ክረምቲ ህላ ሓፍተይ ኣነ ይገርመኒ እዩ። ብዙሕ ሰብ እንድዩ ዝመፅእ ኣብ ክረምቲ ንኩሉ ሰብ ዕረፍቱ ስለ ዝኾነ፣ እወ። ገለገለ ድማ ኣብዚ ናይ ክሪስማስ ናይ ሓድሽ ዓመት ሕጂ ምኽንያት መርዓ ዝመፁ ብዙሓት ኤርትራውያን ኣሕዋትና ኣለዉ ኣብ ልደት። እዚ ከዓ ሓደ ካብቲ ባህታ ዝፈጥረልካ ማለት እዩ። እወ፣ ኣብ ስደት ሃገርካ መፂኻ ካብቲ ስደት ውፅእ ኢልካ ናብ ሃገርካ መፂኻ ምስቶም ትፈትዎም ስድራ ቤትካ፣ ቤተሰብካ፣ ኣዕሩኽትኻ። ምስ ኣዕሩኽትኻ ንኩላቶም ንኸትረክብ ኢልካ ቀሊል ኣይኮነን። ካብኡ መፂኻ ኣብዚ ብጣዕሚ። ከተብሎ እቲ ናይ ግዜ ኣሎ፣ ናይ ገንዘብ ኣሎ ብምሉኡ ማለት እዩ። እንተኾነ ግን ናብታ ክብርቲ ሃገሮም መፂኦም ግድነት ልክዕ። ከብዕልዎ ስለ ዝደልዩ ኣብዚኣ መፂኦም እዮም ዘሕልፍዋ እሞ በዚ ኣጋጣሚ እዚ ንኩላትኩም ኣብ ክረምቲ ዝተመርዓኹም ብሕጂ እውን ኣብ መደብ ዘሎ መርዓኹም ማለት እዩ ርሑስ ጋማ እናበልና ካብ ህድሞና ነባሪት ማለት እዩ። ነቶም ዘይተመርዓኹም ዘለኹም ከዓ ኣብ ሕፅር ዝበለ ግዜ 2024 ዓመተ ሽሻይ ክትኮነልና እንዳተመነና፣ ንስኹም ከዓ እዞም ኩልኹም ኣብ ስደት ትርከቡ ዘለኹም ኤርትራውያን ኣሕዋትና ሕጂ ኣብዚ ቀረባ እዋን ሃየ ምፁ ተመርዓዉ። ንሕና ከዓ በዚ ናይ ማይ ጃሕጃሕ ከም ዝትዕዘቦ ዘለኹም ማካላይስ ኣብቲ ዕድመ ናይ ስእሊ ተቕርቡልና ካብ ሕጂ ተዓዲምና ከም ዘለና በዚ ኣጋጣሚ እዚ ክንነግር ንፈቱ። ፀገም የለን። ሸነን የለን ሓፍተይ። እንዳበልና ክንሕልፈሎም ምዃንና መርዕኦም በዚ ኣጋጣሚ እዚ ሰናይ ምንዮትና ንገልፀልኩም ማለት እዩ። ይረኣየኒ። ብፍላይ ምስ ዝባድላ ብዙሓት ንዓርኪ ርእሲ ትጠቕሱኒ ኣለኹም። ኣይተብዝሕዎ። ኣቐዲሙ ኣፕላይ ዝገበረ ወይ ዘመልከተ እዩ ዓርኪ ርእሲ ክረኽበኒ ንዓይ ኣሎ። ግድን። ፎርማ ናይ ባድላ ይርኢ ኣለዉ። እንዳ ኣይሱዚ ኢና በፂሕና ዘለና። እዚ ንዕዘቦ ዘለና እንዳ ኢሱዚ እቲ ዓብዪ ጋራጅ ማለት እዩ። ልክዕ እዚ ክንጠቕሶ ዝፀናሕና ኣብዚ መፂኦም ዝምርዓውሉ ዝበልናዮ ማካላይስ መናፈሻ ወይ ድማ መዘናግዒ ማእከል ከምዚ ንዕዘቦ ዘለና ገሪኑ እዩ ዘሎ። ስለዚ ገሊኡ ኣብ ሃወኪል፣ ገሊኡ ድማ ኣብ ማካላይስ፣ ኣብ ዝተፈላለዩ ቦታታት ኬርታ፣ ዓረቦና፣ ኩሉ ቦታታት እንዳኸዱ እዮም ዝዛወሩ። ባደርሆ ንበሎ፣ ኩለን እተን ዘለዋ መናፈሻ ማእከላት ኮታ ብሓፈሻ ብቐጥታ ሕራይ። እዛ ንዕዘባ ዘለና ማኪናና ሃይንዳይ ነቲ ንብረት ፅዒና ዘላ መኪናና እያ። ኩሎም እቶም ኣባላት ካሜራማን፣ ኣካየድቲ ስራሕ ብጥርኑፍ ድማ ኣብዚ ኣለዉ። ሕጂ ብቐጥታ ከምቲ ዓንተወይ ዝሓበርናያ ናብ ሰምሃር ሓፍትና ኢና ንኸይድ ዘለና። ባርቶሪኖ ከባቢ በፂሕና ኣለና። ሄሎ ሓፍተይ። ባርቶሪኖ። ነዳዳ ዓንተወይ ጌርና ኣለና፣ ኣይትሰከፊ። ሄሎ ሓፍተይ። እንታይ ደኣ ቦርሳኻ ሃሰስ ትብል ጓለይ፣ ናይ ነዳዳ ክትከፍል ናይ ነዳዲ እንታይ ደኣ እሞ ክገብር? ኮነ ኢልካ እንዲኻ ባርቶሪኖ በፂሕና ትብለኒ ዘለኻ። ደይ ትኽእል እንት ሄሎ ሓፍተይ። ቤት መግቢ ጥንቲ ተቐይራ ኣላ። እዛ ናይ ቅድሚ ሕጂ ስያመ እንታይ ነይራ ሽማ? ረሲዓ ከማን። ኣነስ ኣይፈልጣን። ሓቂ ዘረባ በዛ ናይ ሕጂ እየ ዝፈልጠ። ቤት መግቢ ጥንቲ ቤት መግቢ ተባሂላ ኣላ። ጥንቲ። ከባቢ ኤርትሮ ጀርመን ኣብ ማእከል ቦቾፊልያ ኩሉ ባስኬትቦል እንዳተፃወተ ነዚ ቦታታት እዚ ዝዓብየሉ ዝነበረ ሃማመተ ጂምናዝዩም ድማ ንፀጋምና ኣሎ። ብዙሕ ሰብ ከዓ በዚ ኣብ ስፖርት እንዳተሃነፀ ዝሓለፈ ኮታ ክሮቾሮሳ እተን ካብተን ጥንታውያን ሲኔማታት ናይ ሃገርና ኩሉ ፀወታታት ናይ ፕሪምየር ሊግ ንበሎ፣ ፊልምታት ንበሎ፣ እቶም ዓበይቲ ኣሕዋትና ድማ ፊልም ናይ ሂንዲ ኣብቲ ግዜ እቲ ኣዝዩ ፍቱው ዝነበረሉ እዋን ኣብ ኩለን ሲኔማታት እንዳዞሩ ካብ ናብ ሲኔማ እንዳነጠሩ ዝኸድዎ ዝነበሩ ክዕልሉኻ ከለዉ ኣብቲ ዕላላቶም ብሓቂ መሳጢ እዩ ሄሎ ሓፍተይ። ብጣዕሚ። ስለዚ ተዘክሮታት እንዳሓደስካ ትኸዶ ነገር ኣዝዩ እዩ ባህታ ዝፈጥረልካ። ከባቢ ሳንሻይን ኢንሹራንስ በፂሕና ኣለና ሕጂ። ኢንሹራንስ ብሓቂ እቶም ኣዝዮም ውዑያት ዘወርቲ ዝነበሩ ንብዙሓት መካይን እንዳጨላለፉ ዝኸዱ ዝነበሩ ዳርጋ ኢንሹራንስ ዝመላለሱ ዝነበሩ ከዓ ዝዝክሩ ኣለዉ እዮም ነዚኣ። ምስቲ ኣጋጣሚ። እታ ዓባይ ቅርስና፣ እታ ዓባይ መፀውዒት ናይ ከተማ ኣስመራ ዝኾነት ከባቢ ሽዳ ገፅና እንዳቐረብና ኢና ንኸይድ ዘለና። ኣሪ ሓወይ፣ ከም ዝትሪኦ ዘለኻ ሽዳ ታሪኻዊ፣ ሽዳ ከምቲ ካሕሳይ በርሀ ድምፃዊና ካሕሳይ በርሀ ዝደረፈሉ፣ ኣየብል እስከ ዕልለሉ ከመይ ነበረት ትቕያ ሽዳየ ሽዳ ከመይ ነበረ ዓውዶ መኸዳ እናተባህለ ዝተዘየመሉ ብሓቂ ልክዕ ሽዳ ንበፅሕ ኣለና። ሕጂ ሓወልቲ ሽዳ ከባቢ ሲኔማ ሮማ እዚ ጥዑም ማኪያቶን ካፑቺኖን ኣብ ሮማ ኣላ። ሄሎ ሓፍተይ፣ ሓደ መዓልቲ እዚ ስእሊ ምስ ወዳእና ኣብኡ ብሓንሳብ ከድና ኩላትና ከድና ኣብኡ ሻሂ ክንሰቲ ኢና። ክፅበየካ እየ፣ እዚኣ ፕሮሚስ እያ። ባርዚሊ፣ ባርዚሊ ናቕፋ ክቕየር ከሎ 10 ናቕፋ ድያ 100 ናቕፋ ኣብታ ላዕሊ እታ ዝነበረታ 1997 ኣይትርስዓንን እያ ኣብታ ስእሊ ሄሎ ሓፍተይ። ኣዝዩ መሳጢ ኒያላ ሆቴል። ናቕፋ ክቕየር ከሎ ከመይ ትዝክሮ ዶ ኣረ ሓወይ? ብትኽክል ዝዝከረካ ዶ? 1997 ጽቡቅ ገይረ ዝዝክሮ ሄላ ሓፍተይ። እወ። ሽዑ ገርመኪ ናይ 97 እዩ ነይሩ ማለት ሲ ኣብቲ ግዜ እቲ ወዲ ክንደይ ኣለኹ መስለክ? ወዲ 8 ዓመት ከባቢ ኣለኹ። ከባቢ ኒውፎርክ። ሕራይ ዜብራ ቀዳምነት ንምሃብ ንዜብራ ክንሕልፍ ኣለና። ወይለ ኣውቲስታ ደፋእ በል ነርክበሉ ኢና። እኹል ግዜ ኣለና። ሰምሃር እያ በጽቢጻቶ መስለኒ ደዊላ። ሰምሃር ትመጹ ኣለኹም ስእሊ ዶ? እያ ካብ ውዒላ ክገርመኪ። እወ፣ ኣብ ስእሊ። ስእሊ ኣንተ ወይ ከምኡ ትብለኒ እወ። ነይርካ። ስእሊ እያ ነይራ። ናቕፋ ሃውስ ከባቢ በጺሕና ኣለና። ሄሎ ሓፍተይ፣ ከምዚ ንዕዘቦ ዘለና። ባርፎልያ፣ ናቕፋ ሃውስ። ልክዕ ንጸጋም ምስ ተዓጸፍና ደንደን ጂምናዝዩም ቤት ትምህርቲ ደንደን፣ ኩሎም ተምሃሮ ቤት ትምህርቲ ደንደን፣ ባርካ፣ ቀይሕ ባሕሪ፣ ኮታ ብሓፈሻ ኩለን ሃይ ስኩል ናይ ሃገርና እቲ ናይ ሃይ ስኩል ህይወት ዘሕለፍዎ ምቁር ህይወት እዮም ዝዝክሩ። በዚ ንጸጋም ክንብል ከለና ከዓ ጎዳይፍ፣ ገጀረት፣ ዓዲ ጓዕዳድ መስመር፣ ኩሉ መስመር ናይ ዞባ ደቡብ ሙሉእ መስመር ንሕዝ። እቲ ሓርበኛታትና ተዓቂቦምሉ ዝርከቡ መዓስከር ደንደን ወይ ድማ ብናይ ቀደም ስያመ ጸዋዓ ቃኘው ቃኘው። ማለት እዩ። አዎ። ፊት ንፊትና ኣሎ። ብሓቂ ጀጋኑ ዝኾኑ ኤርትራውያን ተጋደልቲ ስንኩላን ኣብዚ ኣብ መዓስከር ደንደን እዮም ዝርከቡ። እዚ ታሪኻዊ ዝኾነ ቦታና እዩ ብሓቂ ሄሎ ሓፍተይ። ንጸጋም ኣውቲስታ ክጠውየና ይመስለኒ። ንየማና ቤት ትምህርቲ ንየማና ቀይሕ ቀይሕ ባሕሪ። ባሕሪ። ቀይሕ ባሕሪ ኣሪ ሓወይ ኣብኣ ኢኻ ተማሂርካ። ኣነ ባርካ እየ ተማሂረ። ዋይ፣ ሄሎ ሓፍተይ፣ ክገርመኪ ምስ ብስር ከምቲ ዓንተ ወይ ዘዕለለትኪ ባርካን ቀይሕ ባሕሪ ነርና፣ ኣብ ኣጋእዝያን ኢና ብሓንሳእ ነርና። ኣነ ሕጂ ቤት ትምህርቲ ባርካ እየ ነይረ። ኣሃ። ባርካ ቤት ትምህርቲ ነይረ። ክልቲኡ ዝምልከተካ ማለት እዩ። ክልቲኡ ባርካ ቤት ትምህርቲ ቀንዲ ዝተማሃርኩላ ባርካ ቤት ትምህርቲ እያ ነይራ። ኦኬ። ብድሕሪኡ ናብ ቴክኒካል ስኩል ሓንቲ ዓመት ጥራሕ ኣብ ባርካ ተማሂረ ማለት እዩ። ካብ ታሽዓይ ናብ 10ይ። ደሓን ኢና ኣልሓሽሚ። ማለት ቤት ትምህርቲ። ህንጻ ኣልሓሽሚ። ህንጻ ኣልሓሽሚ ፊያት፣ ጋራጅ ፊያት ድማ ከምዚ ንዕዘቦ ዘለና ኩሉ እቲ ሰርቪሳት ዝወሃበሉ። ጉዕዞና እንዳቐረበ እዩ ዝኸድ ዘሎ። ሄሎ ሓፍተይ፣ ከባቢ ካምቦቦሎ ኢና በጺሕና ዘለና። እዚ ንዕዘቦ ዘለና መስመር ንኩሉ መስመር ኤክስፖ ዝወስድ እዩ። ኤክስፖ እቲ ታሪኻዊ ዝኾነ ቤት ወይ ድማ ቅድሚ ሕጂ፣ ከምቲ ኩላትና ንጠቕሶ ኣብ ግዜ መግዛእቲ ብዙሕ ሰብ ዝተገርፈሉን ዝተሳቀየሉን ቦታ እዩ ነይሩ። ድሕሪ ናጽነት ድማ ፌስቲቫል ናይ ፌስቲቫል ሃገርና ናጽነት፣ ብሓቂ። ዝተቐየረሉ፣ ብሄራትና ኩለን ሓቢረን ህዝብና ኣብ ሓንቲ መኣዲ ዝእከበሉ ዝነበረ፣ ስቲል እውን ክሳብ ሕጂ እውን ዘሎ ዝካየደሉ ዘሎ። ኤክስፖ ኩሎም ካብ መስመር ደገ ሒዝና ዝመጹ እውን እቶም ንኣሽቱ ቆልዑት እንድሕር ደኣ ባህሎም ከተፍልጦም ደሊኻ ናብ ዓድታት ብዙሕ ምዛር ኣየድልየካን እዩ። ኣብኣ ወሲድካ ልክዕ። ነቶም ትሽዓተ ብሄራትና፣ ነቲ ሃብታም ዝኾነ ብሄራትና ከይዶም ኣብኡ ከለዉ ክመሃርዎን እቲ ታሪኾም ክፈልጥሉን ዝኽእሉ ሜዳ እዩ ማለት እዩ ኤክስፖ። ስለዚ ልክዕ። ናብ ኤክስፖ ገጽና ኢና ንኸይድ ዘለና። ኣዝዩ ባህታ ዝፈጥር እዩ እዚ ንዕዘቦ ዘለና። ካብ ኣብ ካምቦቦሎ ዝዓበዩ ኩሎም ገዛውቶም ኣብ ምዝካር ይርከቡ ኣለዉ። ብሓቂ ይረኣየካ በቃ እታ ናይ ልቢ ምልክት እንዳጸቐጡ ጠቅ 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 ልቢ ልቢ ልቢ። ልቢ ልቢ እዮም ደጭንዋ ዘለዉ ነዛ ናይ ኮመንት። ኩልኹም ኮታ ብሓፈሻ መላእ ህዝቢ ኤርትራ ኣብ ኩሉ ኩርናዓት ናይ ዓለም ዝርከብ ርሑስ ሓድሽ ዓመትን ኣውደ ዓመትን። ኣልፋ ኣልፋ በጺሕና ኣለና። ኣልፋ በጺሕና ኣለና። ፍቱዋትን ክቡራትን ተኸታተልቲ፣ ከምዚ ንዕዘቦ ዘለና ንኢድ የማን ንስፔስ ዝወስድ መስመር ሒዝና ኢና ንኸይድ። ላዮን ሓሊፍና ኣሪ ሓወይ፣ ሕጂ መንገዲና ኣላስካላ ኢና ቀሪብና ዘለና። ቲራቮሎ ማለት እዩ። ደቂ ቲራቮሎ ከዓ በዚ ኣጋጣሚ እዚ ኣብ ዘለኹሞ ሰላምን ጥዕናን ንምነየልኩም። ንኹልኹም ጽቡቕ። ሕጂ ዳርጋ ከምቲ ዓንተወይ ዝጠቐስናዮ ሄሎ ሓፍተይ ኤክስፖ ከባቢ ቀሪብና ኣለና። ኣብታ ጅራፊዮሪ ንኤክስፖ ሰንጢቕና እንዳ ኮርያ ዝወስድ መስመር ኢና ሒዝና ክንከይድ። ኣስመራ ፓላስ ወይ ድማ ኢንተርኮንቲኔንታል ብናይ ቀደም ኣሰያይማ። ኣስመራ ፓላስ፣ እወ። ንኢድ የማና በዚ ሕጂ ዘሎ ብኣስመራ ፓላስ እዩ ተተኪኡ ዘሎ እቲ ሽም። ሰምበል እንዳቐረብናያ ንኸይድ ኣለና። ብሓቂ ደቂ ሰምበል ሓንሳብ ጽንሕ በሉ ኢኹም። እቲ ክስታይ ሲ ተሃዊኹም ዝጸቕጥዎ ኣለዉ። እቲ ናይ ልቢ ምልክት ሓንሳብ ቁሩብ እታ ዕድል ህብ ነብሎም እቶም ናይ ቲራቮሎ እንዳ ኮርያ ሲ። ዋ። ቅድም ሶም ናፍቖቶም ከውፅኡ ቅድም። ጓል ሰምበል ስለ ዝተዓወተት ከኣ ብዙሕ ሰብ እዩ ኣዝዩ ኣብቲ ርእይቶታት ብዙሕ ዝኾነ ሓበሬታታት ከም ዝህብ ሓደ ብሩህ ነገር እዩ፣ ርዱእ እዩ። ስለዚ እዚ ንዕዘቦ ዘለና መስመር ናይ እንዳ ኮርያ ኢና ሒዝና ንኸይድ ዘለና። ምስ ዘለና ሕፅረት ግዜ ሄሎ ሓፍተይ ቡን ገለ ክንደየናይ። ኦኬ፣ ቡን ክንገብር ኣብ ኩሉ ኣሸጋሪ እዩ ኣብ ክኸውን። ኩሉ ኣሸጋሪ እዩ። እቲ ጽቡቕ ነገሩ ከምቲ ዝሓለፈ ግዜ ዝነገርኩኻ ኣንበስ ጎረቤተይ እዩ ኢለካ ነይረ። ወይ፣ ነጸላ ሎማዓንቲ ኣብ ገዛና ሴኩም ወይ ቡን ኣነ። እዋይ፣ ሄሎ ሓፍተይ ተዓዊትኪ። ሳልሰይቲ ስእሊ እሞ ናትካ ክንገብራ መወዳእታ። በቃ ጽቡቕ። ስለዚ ኣብኣ ከለኺ ገዛኹም ትኣትዉ። ገዛና። እስኹም ከኣ ምሳይ ትኣትዉ። ግርም። ናይ ዝኾለል ዝበልኩሞ። በለ ኣዳልውዮም ንገዛ። ከምቲ ጸገም የለን። በቐዳማይ ጀሪኖ ዝበለትና። ሻህን ባንን ጌርኩም ከይተፋኑና፣ መወዳእታ ድራር ገዛኹም እያ ሄላ። ኣጆኻ፣ ኣጆኻ፣ ጸገም የለን። እተው ጥራሕ። ኣስመራ ፓላስ ዝተፈላለዩ ሰሚናራት፣ ኣኼባታት ናይ ዝተፈላለየ ብደረጃ ሃገር ዝጥቀስ ዝካየደሉ እታ ኣዝያ መሳጢት ዝኾነት ህንጻ ኢና በጺሕና ዘለና። ኢንተርኮንቲኔንታል እንዳ ኮርያ። ኣነ ብምንታይ እየ ዝዝክራ፣ ቅድሚ ሕጂ ዝነበረ ጂምናዝዩም ሄሉ ሓፍተይ፣ ኣብ መጻወቲ ሜዳ ኩዕሾ ንባዕሉ ብዙሕ ካብ ዝተፈላለያ ኣብያተ ትምህርቲ ኣብኡ ዝጻወታሉ ዝነበራ፣ ንሕና እውን ኣርኪብናሉ ኣብቲ ግዜ። መስመር ኤርፖርት ትብል ሽዑ ሄሉ ሓፍተይ። ኩሎም እዞም ኣሕዋትና በዚ መስመር እዚ ኣትዮም እዮም ናብ ሃገሮም ወይ ድማ ንቤቶም ዝበጽሑ። ስለዚ እዚኣ እታ ሕላገት ወይ ድማ ቀንዲ ካፒተን ጽርግያ ክንብላ ንኽእል ኢና። ኩሉ እቲ ኤርትራዊ ብቐዳማይ ሃረርታን ናፍቖትን ድሕሪ ነዊሕ ዓመታት ነስመራ ዝቕልቀለላ እዚኣ እያ። ነስመራ በሎ ንኤርትራ በሎ ልክዕ ካብዚኣ ኣስመራ ኤርፖርት በዚ መስመር እዚ መጺኡ በዚኣ ክመጹ ከለዉ ተስፋ እንዳገበረ ይጅምር። ሽዑ ብሓቂ በቃ ሃገሩ ከም ዝበጽሐ ዓቢ ሓጎስ እዮም ዝመጹ ኩላቶም። ሰምበል ንኢድ የማን ተዓጺፍና ኣለና። ስለዚ ደቂ ሰምበል ኣብዚ ኣጋጣሚ እዚ ሕጂ ክትጅምሩ ትኽእሉ ኢኹም። እቲ ኮመንት ምጽሓፍ ወሎ ዋላ ልቢ ልቢ። ልቢ ልቢ ሕጂ ክትጸቕጡ ትኽእሉ ኢኹም። ዋ፣ ልቢ ልቢ ናይ እንዳ ኮርያ ናይ ኩለን ድዮም ክወስድዎ ደልዮም? ልክዕ እዛ ቢንቶ በጺሕና ኣለና። ጨንፈር ናይ ኤሪቴል ከምዚ ንዕዘቦ ዘለና መስመራት ቴሌፎን ኣብ ንጡፍ ኣገልግሎት ዝህብ ትካል ኤሪቴል ተዓጺፍና ልክዕ መስመር ሰምበል ኣብ ምሓዝ ንርከብ ኣለና። እንዳ ሰሙ ገዛ እንዳተቓረብና ኢና ኣሪ ሓወይ። ሰምሃር ሓፍተይ ከምቲ ድዕለልኩ ክተን ዕምበባ ስታይ ዝገብራ ኣብ ቅድሚት እያ ኣኪባተን ዘላ። በርዓንተ ወይ በዚ ሓልፍ ነይረ ክሳዕ ኣብዚአን ተዘርጊሐን ነይረ። ሕጂ ፀሓይ ኮይኑ ወንበር ትኸውን ኣትየ። እቲ ኩሉ ግዜ እኮ ንስኻ ትፈልጣ ኢኻ ነቲ ካልእ ዘይፈልጥዎ ብርሁ ንምዃን እምበር ንስኻ ኣብታ ዝወዳእልናላ ግዜ ኩሉ ግዜ ገዛይ ተብፅሓኒ ክሳብ መፍትሕ ከፊተ ዝኣቱ ትፅበየኒ ኢኻ እሞ ናትካ ፀገም የብሉን ትፈልጦ ኢኻ። እቲ ዘይፈልጦ ሰብ ግን ኣነ ጓል ማይ ተመናየ ኣብኣ ተወሊደ ኣብኣ ዓብየ ክሳብ ሕጂ ከዓ ኣብኣ ኣለኹ ማለት እዩ። ስለዚ ኩልኹም ደቂ ማይ ተመናይ ኮታ ብሓፈሻ ኣብ ኩሉ ኩርናዓት ዓለም ትርከቡ ጓል ገዛውትኹም ሄሉ በዚ ኣጋጣሚ እዚ ርሑስ ሓድሽ ዓመትን በዓል ልደትን ትብለኩም ኣላ። ኣነ ከዓስ ሄሉ ሓፍተይ ከምዚ ኣብ ካልእ ገዛውቲ ነርክ ንማይ ተመናይ ዝመጻ ኮይኑ ይስምዓኒ ማለት እዩ። ጽቡቅ ግን ኣለኻ፣ ጽቡቅ ኣለኻ። በዚ ኣጋጣሚ እዚ ንኩሎም ደቂ ገዛውተይ ደቂ ማይ ተመናይ ኣብ ዝሃለዉ ሃለዮም ኣብ ውሽጥን ኣብ ደገን ማለት እዩ ርሑስ ሓድሽ ዓመትን ቅንያት ናይ በዓል ልደትን ክኾነልኩም በዚ ኣጋጣሚ እዚ ይስወርኩም ማለት እዩ። ደቂ ማይ ተመናይ። ብሓቂ ሄሉ ሓፍተይ ኣነ ናይ ማይ ተመናይ ፍሉይ ተዘክሮ እንታይ ኣለኒ እንድሕር ኢልክኒ ንኣሽቱ ከለና ከምቲ ድዕልኩ ብሓዝሓዝ ተወሊድና ዓቢና ምሽለኪ ስካንዲናቭያን ክኸዱ ከለዉ ተፃወቲ ኩዕሾ እግሪ ናይ መጀመርያ ልክዕ ምስ በዓል ሓዝሓዝ እዮም ዝፃወቱ ነይሮም። ኣብ ሜዳ ፖሊስ መፂኦም ናይ መፃረዪ ዝገብርሉ ዝነበሩ እዋን ችቸሮ ንእሽተይ ማለት ማራ ኣዝየ ንእሽተይ ነይረ ኣብቲ እዋን እቲ። ማይ ተመናይ ክበሃል ከሎ ኣዝዩ ሰፊሕ እዩ። ክንደይ ገዛውትኻ ማይ ተመናይ እንድሕር ኢልካ ክንደይ 801 802 ገለ ሕጂ እንታይ ሓዛ 801 ገለ እንደ ድብል ነይረ። ደሓር ግን እንዳ ዓበኻ ክትከይድ ከለኻ ኩሉ እንዳበርሃልካ ይኸይድ። ማይ ተመናይ ክበሃል ከሎ ኣዝዩ ሰፊሕ እዩ። ሰፊሕ እዩ፣ ካብ ብጣዕሚ። ጫፍ ክሳብ ጫፍ እንዳ ሰዓል በሎ እንዳ ኦቸ በሎ ብላ ኣይኮንኩን። ውሰድ የላ ከይዳ ኣላ። እዚኣ ነቶም ቀዳማይ ጉጅለ ማለት እዩ። እንድዕኸ የላ ሓፍተይ። ሓጻቢት። ሓጻቢት ንቀዳመይቲ ጉጅለ። ቀዳመይቲ ጉጅለ ክንብል ከለና ካብ ቁጽሪ 1 ክሳብ ቁጽሪ 4 ዝበጽሓቶም ተወዳደርቲ ነዛ ሓጻቢት እዚኣ እታ ዝለዓለት ህያብ ዝወስድዋ እዛ ሓጻቢት እዚኣ ትኸውን ኣላ ማለት እዩ። ስለዚ ከም ትሪእዎ ዘለኹም ኣብታ ቀዳመይቲ ጉጅለ ዘለዉ ኣርባዕተ ሰባት ሓደ ሰብ ሸሞንተ ብጠቕላላ ማለት እዩ። ሓፍተይ ሸሞንተ ሰባት ሸሞንቲኦም ዕጫ መፂኦም ኣብዚኣ ስቱድዮና ክወስዱ እዮም። እታ ዝለዓለት ናይ ሽዑ መዓልቲ ህያብ ሓጻቢት እያ። ሓንቲ ሓጻቢት ብርህቲ ክንገብራ ተኸታተልቲ ሓንቲ ሓጻቢት። ፍትዋት ተኸታተልቲ ህድሞና ነባሪት ከምዚ ትከታተልዎ ዘለኹም ኩልኹም ደቂ ሰምበል ኣብ ሰምበል በፂሕና ኣለና። ስለዚ ሰምሃር ሓፍትና ጓል ገዛውትኹም ኣብዚ ንረኽባ ኣለና። ኩልኹም ተኸታተልቲ ናይ ህድሞና ነባሪት ኮታ ብሓፈሻ ድማ እንሆ ቀዳመይቲ ጉጅለ ዝተሸለመታ ንኸነብፅሓላ ኣብዚ መፂና ኣለና። ደጊምና ንመላእ ህዝቢ ኤርትራ ኣብ ዘለዎ ርሑስ ሓድሽ ዓመትን ቅንያት በዓል ልደትን ክንብል ንፈቱ። ሕራይ ሰለስተ ካሜራ እዮም ዘለዉ። ሶሎ ዓህወይ ኣብዛ ታሕቲ ኣሎ። ቤንጂ ዓርከይ ሰኒች ድማ ንዓኹም ድማ ርሑስ ኣውደ ዓመት። ጽቡቕ ሄሌ። ኣሪ ሓወይ ከምዚ ክትብሎ ዝጸናሕካ ሕጂ ናብ ናይ ሰሙ ገዛውቲ ኢና ዘለና። ከም ትሪእዎ ዘለኹም ኩሎም ደቂ ገዛውታ ወፂኦም ዓጂቦምና እዮም ዘለዉ። እቶም ብካሜራ ትዕዘቡና ዘለኹም ደቂ ሰምበል ከዓ ርሑስ ሓድሽ ዓመትን በዓል ልደትን እንዳበልና መኪናና ተቐሪባ እያ ዘላ፣ ይጽበየና እዩ ዘሎ ንሕና ክንኣቱ። ስለዚ እንዳ ሰሙ ንኸይድ። ምርጋፍ እኮ ደቂ ሰምበል ባዕሎም ኣለዋ፣ ንሕና ትሕዚ የብልናን። 15 ሰብ ተዳልዮም ኣለዉ። ኣብኣ ከለዉ ሰለል ኣቢሎም ክእትዋ እዮም። ሰምሃር! ኣራይ። ሰምሃሪና ሓፍተይ ኣብዚኣ። ሕራይ። መኪና መፂና ኣሎ። መኪና መፂኣትና ኣላ። ሰሙ ፈለጠትን ዘላ ክንኩሕኩሓ ኢና። ወልሸይ፣ በቃ ዝዓርከይ ወዓረይ። ከመይ ዓልኩም? ዎ፣ ሰምሃር። ሰሙ፣ ኣለኺ ዶ? ሰሚየ። ሰሙ ሓብተይ፣ ከመይ ኣለኺ? ከመይ ኣለኺ? ከመይ ኣለኺ? ተብተብ ደቢልናኪ። ኣየበልኩምን። ተብተብ ደቢልናኪ። ኣየበልኩምን፣ ንስኹም ዶ ምስ ሻይኩም ዲኹም እንታይ ትገብሩ? ሽኮር። ከመይ ቀኒኺ? ደሓን ዲኹም? ደሓን ዶ ቀኒኺ? ኩሉ ሕራይ? ስድራ ክንደይ ኩሉ? እኮ ናፊቐኩም። እዋይ። ብናፍቖትኩም ኣይርኢ ይሰምዕ፣ ኣይርኢ ይሰምዕ፣ ኣይደቀስኩን ስጋብ ዛ ሎማዓንቲ። እስከ ንዒ። ዓይነይ ትርእይዎ ኣለኹም። ከመይ ጌርካ ከደቅሲ ሰምሃር? የደቅስ ድዩ? የደቅስ ድዩ? ከምኡ ይገባርኒ እዩ። እዚ ህያው እዚኣ እያ እታ ናትኪ ደይ ትብሉኒ። እዚ ህያው እዚ ገዲፍካሲ የደቅስ ድዩ? ኣየደቅስን እያ። ስለሌላ ተደዓብት ምድቃስ እዩ። ወረ ከተማ ስራሕ ይልብንሽ ወይ ደሓን ደሓን ስራሕ ገዲፈዮ እንዴ? ሰብ ዝመፀኪ። በቃ፣ ስጋዕ ዝመፀኒ እያ። ካብ ፅባሕ ግን ክሓቶም እየ። እቶም ድደወሉለይ፣ በቃ ሕራይ ኣለኹ። ካብ ሕጂ ክትድውሉለይ ትኽእሉ ኢኹም ክብሎም እየ። ዝግ ኢሉልክ ዶ ሕጂ? በቃ ሕጂ ከም ዝመፀት ኣረጋጊፅኪ። መኪና ጥራሕ ደኣ ከይትኾኒ ሰሙ ሓፍተይ? ዋይ። እንታይ እያ ዘላ? ከምኡ ኣይትውዕሎን ኢኹም። ኣይትውዕሎን ኢኹም። ምህራፍ ጥራሕ ኣይትውዕሎን ኢኹም። ዕምበባ ከዓ በፂሕና እዩ። እዚ ኩሉ ካብ ከባቢ እንዳ ኮርያ ኣትሒዝካ። ወ ነፂጋ ኣሎ። ንኹለን እንዳ ኮርያ በፂሐ። ኣነ ግን ስጋዕ ቲራቮሎ እየ ከይደ ነይረ። ምስ ንፋስ ከይዱ እምበር ስጋብ ቲራቮሎስ በፂሐ እየ። እተን ኣዴታት ፀሓይ በርቲዕወን እየን ደኣ ተመሊሰን እምበር ዘርጊሕክየን ውዒለን፣ ውዒለን። ቀኔኖ፣ ውዒለን ባበላይ ትበል፣ ቀኔኖ። ቀኔኖ። ወንሕና ሎማዓንቲ ሓንቲ ዓይነት ሽፎን ኣላትና ናይ ሰንበት ተኸዲንና ጽበየኩም ውዒለ። ብኻ እሞ ሽዑ ብፅሕ ኣቢልናልኪ ሰምሃር። ብኻ፣ ብኻ ዘረባ ድኻ ደኣ ኮይና እምበር ብኻ። ዋይ፣ በሊ ትውረድ። ሕጂ ከማን ከይተን ቅድም ብመጀመርያ እሞ ሄሎ ሓፍተይ ሃብለይ። ሰሚ ሽኮር፣ እዚ ፓናቶንን ፓስተን ካብ ገብረትንሳኤ ፓስቸርያ ሰሚራ የማነ ዝተሓባበረትና ማለት እዩ። ሒዝናልኪ መፂና ኣለና። ሃቡለይ። የቐንየለይ። ቅሰኑ በልዋ ኸዓ ኢላትና። ኢላትና እሳ ድያ? እወ። እሶም ደኣ ኩሉ ግዜ ምስ ኣቕሰኑ ንዓኹም ሒዞም። እወ። በሉ፣ የቐንየልና ኸዓ በሉለይ ብሽመይ ከኣ። ማለት ስለ ዘይፈልጣ እምበር ባዕለይ ከይደ መመስገንክዋ እንድየ፣ ግን ክኸዳ እየ ሓደ መዓልቲ። ብመደብ። ብመደብ። እወ፣ ምውጻእ ገዲፈ የቐንየ ኮይነ እምበር ብመደብ ክኸዳ እየ። ካብ ጽባሕ። እወ፣ ካብ ጽባሕ። እወ፣ ንስም ሓፍተይ። ሕራይ፣ ሕራይ፣ ሕራይ። ባዕልኹም ዲኹም ተውርዳ? ኖ፣ ኖ፣ ኣለዉ። ባኮ ገዛውትኹም ኣለዉ፣ እንደዚ ተኣኪቦም። ጀምዓይ እንዲዮም፣ ናይ ንመን? ወግድን፣ ጀምዓይ እንዲዮም። ዋ። ሰሙ ሓፍተይ። ከነውርዳ ተበልኩምንሲ፣ ልበይተ ነግፈረክ። ኣላ፣ ኣላ፣ ንዓ፣ ሰምሃረይ፣ ከነውርደልኪ። ኣይትቐስንን ኢኺ፣ ከነውርደልኪ ኢና። ከይትሰብራ፣ ቀስ፣ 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 ኣሮን። ከይትስበር፣ ቀስ። ዝኹሉ ትጽቢት። ሰሙ ሓፍተይ፣ ኣኽ። ሰምሃረይ ንዕርኣይ፣ ባኮ ጥራሕ ኣይኮነትን። ከመይ ከም ትሪኦ ዘለኺ ንዕርኣዮ። ንዕርኣይ ባኮ ጥራሕ ኣይኮነትን። እያ ስለ ዘለኪ። ናለ ትሪኣ ኣለኹ ጻዕዳ። ሰብ ኣቲኺ ህሉ ብኡ ግን። ጻዕዳ ቀሲንኪ ዶ? ኖ፣ ኖ፣ ቀሲነ። ንስኹም ደኣ መቕሰን ንሽሙ እየ እኳ። ንስለ ዘረባ ንቐልዓለም እየ እምበር። እሞ ሕግዘክ ኣሮን፣ ቀስ በል። ብኽንደይ ገፈፍ ኢለ ፈፈው ኢለ ንሸውዓተ ስዒረ ደምጸኽዋ። በቃ፣ ሕጂ ይምጹ እቶም ድሕጉዙኒ ንዓይ። ድሕጉዝዋ፣ ከም ደሓን ዝኾነ ቆልዑ ከምጸልካ። ጽቡቕ፣ ሒዝዋ። ኣለየልኩም በሉ። በቃ፣ እዞም ደቀይ። ቲፎዞ ናይ ሰምሃር፣ ደቂ ገዛውታ ንሰምሃር ሓፍተይ ባዕሎም እዮም። የቐንየልና። ቀጥ በሉ፣ በሉ፣ እዞም ደቂ። ነዚኣ ከኣ ክትሕዛ ትኽእል ኢኻ፣ ሕር። ከምዚ ትሪእኽዎ ካንቸሎና ቁሩብ ክስታይ ኩን ኢለ። ኣይትገጠሙ። ማራ ገፋሕ። ብጣዕሚ ዳኽለና፣ ንዓይ ዳኽለና። መኪና ኣብዚ ቀሲና ትኣቱ፣ ኖ፣ ኖ፣ ቀሲና መኪና ኣይፈቱን እየ። ንምንታይ? ከምዚኣ እንድያ ጽብቕቲ። ጽላል ኣለኪ ሰምሃሪ፣ ኣብዚ ትኾን እታ መኪና። በቃ፣ ካብ በልኩም። ሰምሃረይ። ዋ፣ ናይ ኣረር መኪና ዳ ትኽእላ ትኣቱ። ደይብዋ ከሎ። እንታይ ግን ተጠራጢረ? ትኣኽለኪ ሰምሃር ሓፍተይ እዛ ንዓይ ዶ? ከምዚ ኢለ ኢላት። ነተበሉ ክቡራት ተኸታተልቲ። ቆልዑት ከይተናኽፍዎ ኢለ እየ። ትሪእዋ ዘለኹም ናይ ሰሙ ሓጻቢት ማሽን እያ በጺሓታ ዘላ። ሰሙ ቦታ ኣዳሊኽላ ዲኺ ሰሙ? ሰሙ ሓፍተይ፣ ቦታ ጸጊዕኽላ ዲኺ? ቦታ ኣዳሊኽላ? ጸገም የብሉን። ወላ ኣነ ወጤ ዲኣቱ። ኣብ ደገ ቦታ ደኣ መሊኡ፣ ትርእየኒ ከለኻ እዛ ሃገር። በቃ፣ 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 ሰማርያ። Thank you። ዋ፣ ሰማ ሓፍተይ። ቀስ በል ኣሮን፣ ውዒኻ፣ ዋ። ኣነስ ከይትሰብሮ በል። ጨፋፍ ኢለ ረጠኹ ከምዚ ኢለ ደም ርሂጠ ረምጠኽዎ። ሰማ ሓፍተይ፣ ምስ ባድላይ እንዳተሸከምኩ ከማን thank you ባበል፣ የቐንየለይ ባበል። የቐንየለይ ኣላ እንድያ ግን ንቡር ከይተርፍ። ገድፋ። ከይትስበራ። ንዕመ እተው ሕጂ። ቀሲና። ክዳን ክሓጽበልካ ዲኺ ትብል ደሊኺ ሰምሃሪ? ከይትስከፊ። ተደሊኻ ክዳን ማይ ሰንበር ሪኢኻና ኢኻ። እወ። ቦሽቦሽ። ኣሚንና ዝሓለፈ ግዜ። ኩላ ነገር። ዳይሬክት ካብ ቡምባ ኢኻ ክትእትዎ ኢና። ከማይ ኢኻ፣ ምስ እዚኣ። ከማይ፣ ከምተን ዳይሬክት እየ። ከምኡ እኮ ኢለ እዮም ነይረ፣ ጽቡቅ ገይረ። ከምተን ዳይሬክት እየ። ተረዲእና ኣላ። ርእየን ስኒ ርኢ። ምስ መጸካ ከዳ ጠራዕራዕ። እንኳዕ መጸት እምበር፣ ሕጂ ደኣ ድላይ ግረ ይዛረብ እዩ። ነቶ ክቡራት ተኸታተልቲ። እቲ ፍትዋት ተኸታተልትና፣ ከምዚ ትርእዩና ዘለኹም ኣብ እንዳ ሰምሃራ ውሽጢ ገዛ ኢና ኣቲና ዘለና። ንሕና እኮ ኣብ ጽሓ ኣቢልና ኣላ ክንምለስ ኢና ሓሲብና። ተኾነ ግን ሰሙ ተዘይኣተኹም፣ ቡን ተዘይሰተኹም ኢላትና እያ እሞ፣ ከም ትርእይዋ ዘለኹም ብውሕልነት ቡን ቀሪባ ግድነት ክሰትዩ ኣለኩም ኢላትና። ንሕና ኸ ዕድሚኣ ክንነጽጎ ኣይደለናን። ስለዚ ምሳና ተቋደስቲ ኩኑ። ኣሪ ሓወይ፣ ኣብ ፊትካ ናይ ሰሙ ስእሊ እያ ተሰቒላ ዘላ። ሰሙ ሓፍተይ፣ ከምዚ ኣቐዲማ መስማር ጌራትላ ዝኸደት ኮይኑ ይስምዓኒ ናብቲ ውድድር። በዚኣ ጌራ እያ ነይራ። እወ። ሓደ ሰሙን በዚኣ ጌራ፣ ሓደ ሰሙን በዚ። ቦታ እንዳቀያየረት እያ ትኸይድ። ጽቡቕ ስእሊ። ብጣዕሚ፣ እወ፣ ብጣዕሚ ጽቡቕ ስእሊ። ማራ። ዋላ ምሽ እታ ሽፎን ከኣ እሳ። ውድድርሲ እወ። እታ ስእልሲ ብጣዕሚ ሓጒሳ፣ ምሽ ከምዚ ህድሞና ነባርስ ነባሪ ነገር ሂቦም። የሐጉሰካ፣ ደስ ይብለካ ብጣዕሚ። ዓቢ መዘከርታ፣ ብጣዕሚ ብሓቂ፣ ጽቡቕ። ማራ። ሰሙ ሓፍተይ፣ እስከ ከምቲ ዝጠቐስኩዎ፣ ተዓዘብትና ተኸታተልቲ መን እንታይ ከም ዝዕወት ስቱድዮ ምስ ተመለስና ድሕሪ እቲ ዕጫ ዝገበርኩሞ ሓቢርና ኢና። ቀዳመይቲ ጉጅለ፣ ካልኣይቲ ጉጅለ፣ ሳልሰይቲ ጉጅለ እንታይ እንታይ ከም ሽለማስ ነጊርና። ትጽቢታትኪ ከመይ ነይሩ እስኪ? ብፍላይ ምስ ተዓወትኪ ማለት እየ። እዋ፣ ዓቢ ነገር ምዃኑ ትርዱ እዩ። እዋ። በቃ ኣብ ቀዲም ብቐዳምነት ተነጊሩ፣ ምሽ ከምዚ ዝተዋህበ ንዕኦም ምስ ረኣኹሲ፣ እዋ፣ ካብዚ ዝዓቢ ደኣ እሞ እንታይ ፍሉጥ እዩ። ገለ በቃ ሓደ ንገዛ ክነምፀልኪ ምስ በልናኪ ከዓ ንገዛ ምስ በልካኒ ከዓ ድገደደ እንታይ ደኣ መኪና ድኾኑ? ማለት ተን ደዓብያ ዘለዋ ሕጂ ሰን እየን። ኣዎ። ፍሪጅ፣ ሓፃቢት፣ ምን ቴሌቪዥን። ልክዕ፣ ኣዎ። ልክዕ። እስኻ ትግምት እምበር ከ ዓቢ ነገር ገለ ምስ በሉ፣ ሕጂ ኣብቲ መጀመርያ ዓቢ ነገር ገለ ክብለካ ከሎ ኖርማል መሲሉ። እቲ ዝተዓወተ ሰባት፣ እቲ ዘይተዓወቱ ቁፅሪ ኖርማል ክዋብ ምስ ረኣኹ ሰንቢደ። ዋ፣ ኣቲ ሓቃመ፣ ካብቲ ሓንቲ ዓባይ ስበኻያ ከም ዝበልሽኒ፣ ከምኡ ትብለሉ ኣጋጣሚ። ዝርዝር ምስ ረኣኻ። ዝርዝር ምስ በዝሐ። ድኳን፣ ንድኳን ትሓስብዎ። እዚ ብዘይ ቀልዓለ ምሽ ከምዚ ድኾነ ዘረባ ኣይኮነን። ምስ ረኣኹም ኣረኣየ፣ ምሽ ከምዚ ደስ ይብለካ። ወይ እታ ስራሕ ስንቋ ኣይሓለፈትን ትብላ። እዛ ውድድር ምሽ ኩሉ ግዜስ ዕዉት ኮንካ ትወፅእ ኢኻ ትደሊ። ኣዎ። ግድን። ግን እዚኣ በፂሓት ዓቢ ነገር ገለ። ሽዑ በዓል ጆን ሜራ መጀመርያ ሒዞም ክወፁ እዮም። ቀዳሚት ግሩፕ ስለ ዝኾኑ። ዋ፣ ንስኹም ዲኹም ተዓዊትኩም? ስዒባ ጆን ሜራ። ንስኹም ዲኹም ተዓዊትኩም ገለ ኢሎም። በርከት ከምኡ ኢኻ ትፅበ። እዋ። ድሓር ከምዚ ዋ፣ ዓቢ ነገር ስገለ ነገር ምሽ ትፅበዮ ነገር። ግን እንታይ ትኸውን ገለ? ኣታ እንድዒ ይፈለጥኩን ኣታ። ወላ ማዘር ደው ኢላትለይ ካብ ደገስ። ወይ ርኢናዮ እና እንታይ ደኣ ኣልኪ ተዓዊትኪ ኸ? ትብለኒ። ማማ ይፈለጥኩን ደሎ ከይትነግርኒ። ቦ ስለ ዝነገሩ። ኣዎ፣ ስለ ተነገሩ። ኦዲየንስ ሓቢሮም ነይሮም እዮም። እወ። እወ። ከይትነግርኒ በሊ ፅብየ ደለኹ ኢለ ጓዳ ሰብስ ኢላትኒ ነይራ ገጠም። ከምዚ ኢለ ፅብየ ደለኹ ኢለ። ወይ ግን ፅቡቅ እንኳዕ ተዓወትኪ ኢላኒ። እወ ገለ ኢለ ፅብዮ። ኣይወፅኹን ቀኒ ኣብ ገዛ ብሓፂር። ከምቲ ዝበልክና መጀመርታ። ስክሪፕት እንድያ ከምቲ ዓንተወይ ዝነገረትና እኮ ስእሊ ገዲፋት እያ ሰማር ሓፍተይ። ወቐድም ድያ ክረጋጋእ። ከተጣልል እያ ዶ ቅድም ነዚኣ? ሽዑ ትወፍር፣ ፅባሕ ኣንጊኻ። ኣንጊኻ ውፍር፣ ካልእ የለን። ሰማር፣ ብጣዕሚ ፅቡቅ። ርእይቶታት ካብ ተዓዘብቲ፣ ካብ ፈተውትኺ ከመይ ነይሩ? ቅድሚኣ ግን ጉጅለኺ ምስ ተሰኣልኪ ሰማር ሓፍተይ ንስቱድዮ ውሽጢ ኣቲኺ ክትከታተሊ ነይርኪ። ምኽንያቱ እወ። እቶም ዕጫኹም ዘውደቕኩም ስለ ሓንቲ ፀገም የብሉን፣ ኮፍ ኢልኩም ክትርእይዎ ነቲ ውድድር ፍቑድ እዩ ነይሩ። እወ። ኣብኣ ሰማሪኖ ተዋሳኢት ምዃና ናይ ብሓቂ ኣርቲስት፣ ኣርቲስት እንዲ ኩሉ ግዜ ከም ስርዓት እያ ኣክት ገይራ። ምሽ ዝኾረየት መሲላ እያ ኣክት ገይራ ኣብቲ ስራሕቲ። እስከ ከመይ ነይራ እታ ኩነታት ተዕልል? ዋ፣ ከምዚ ምሽ ኮፍ ኢለ ፅግዕ ኢለስ፣ ሕጂ በለኒሽ ኖርማል ነይራ። ካብ መጀመርያ ሓጎሳስ ምቁፃር ሲናቱ። ብጣዕሚ። እውይ፣ ቦላ ሓፍተይ ናይ ብሓቂ። ሕጂ እቱ ኢሎም፣ ሃኒትን ራሄል ማለት እዩ። ራሄል፣ ኣዎ። ራሄል። ራሄልን፣ ዮርስን ክልቲአን ምትስ፣ ኣይ፣ ናለብሲ ገለ፣ ወላ ወለፍደፍ ምስ ናለብሲ ገለ፣ ኣነ ከዓ ስቕ ኢለ። ሽዑ ዮርስ ከዓ ውይ፣ ዘንቢዳ። እንታይ ደኣ ኮይና እያ? ምሽ ዝተዋህበቶስ ኣይዕገባ እንዲ ኮይኑ። በቃ ምሽ ንበይነይ ኮይነስ ኢላት እንዳኸድና እንዲ ክስኽስ ክትሓስሚ እንታይ ደይለ ኢላ። ድሓር ምስ ተነገረታ ወላ ምስ ረኣኹሲ፣ ወይ እዛ ሰማር ዝሃብዋ ድዩ ደኣ ውሒድዋ ኮይኑ። በርከ ወላ ሰብሲ መግለፂ፣ እቲ ዝተዋህበካ ቀሊል ነገር ኣይኮነን። ብሓፂሩ እታ ህያብ ንባዕላ፣ እታ ቃል ብቓላ፣ ህያብ፣ እዎ። ዝኾነ ይኹን ሰብ ዝሃበካ ህያብ ክብሪ ኣለዎ። ይዕበይ ይንኣስ ብዘየገድስ። እወ፣ ዘኪሩ ንዓኻ ምባሉ ቀሊል ነገር ኣይኮነን። ሕጂ ከም ዝበልስ፣ ዋይ፣ ውሒድዋ ድኾን ካብ ዝናህና ወላ ክንውስኻ ኢለ ኢላትኒ። ዮርስ ሽኮር። እወ፣ ሕጂ እንታይ ኮይነ? ንበዓል ጆን ሜራ ምስ ረኣኹ ኩሉ ግዜ ዕዉት ክትከውን ኢኻ ትፅበ፣ ምሽ? እወ። ስለዚ ብድሕረይ ዘለዉ ከዓ ዕዉታት ክኾኑ እዮም ድሓስብ። ሽዑ በቃ በዓል ተኽለ ከዓ ሕጂ እዞም ምስ ረኣናዮም፣ ዋይ፣ በቃ ሕጂ ከዓ በዓል ተኽለ ከዓ ካብ ክልቲኦም ከዓ፣ ካብ ክልቲኦም ሓደ ሰብ ክወፅእ ኣለዎ ገለ ኢለ። ምስ ኣተወ እየ ወፂአ ሽዑ በይነይ። ምሽ ሓጎስካ ኣይትፃወርን ኢኻ። ዘይቀልዓለ ከምዚ ወላ ክኸይድ ከለኹ እግረይ ኣብ የንብሮ ነይራ ኣይርድኣንን እዩ። ገዛ ክፍት ኣቢለ ደቂሳ ገለ ፀኒሐ ሰይቲ ሓወይ ገለ፣ ኣቲ ደቂስኩም ንስኹም፣ ኣነ ተዓዊተ መፂአ ደቂስኩም ገለ። ተስኡ። ድቃስ ዘርኣይኩም ዳይ ኣይትሓቱን ኢኻ። ኣነ ዳ፣ ምሽ ከምዚ ዓወት ኩሉ ግዜ ዓወት እዩ። ብጣዕሚ። ብዓብዪ ኸዓ ምሽ፣ ክብረት ሃቦ፣ ህድሞና ነባሪት ማለት እዩ። ብዝያዳ ንኣርቲስት ከምዚ ጠመተ ጌርካ ከምዚ ክትገብር ከለኻ ፅቡቕ ነገር እዩ። ንኩሉ ግዜ ከዓ ክሕሰበሉ ዘለዎ። ልክዕ። እዚ ናተይ ኢሉ ሰብ ክበካ ከሎ ብሓፂር ዝበለስ እዚኣ ንባዕላ ከም ሰበይ እኮ ከምዚ ተዋሂበ ካልኣይ ግዜ ሒዝኩም ይመፅእ። ይግባእኪ። ይግባእኪ። ሰብ ዝገበረልካ ዊን ግበረሉ ዊን ንገረሉ እዩ ዝበሃል። ስለዚ ዝተገበረልካ ክትምስክረሉ ቀሊል ነገር ኣይኮነን። ቴንክ ዩ። ዓመተ ሰላም ድዕ ፅብቕቲ ዓመት እያ ሎሚ ዓመት። እዎ። ንዓመት ከዓ ተወለደ ተስፋ ዘለዋ። ቅዱስ ዮሃንስ ከዓ ከማ ተወዳዲርና ኢና ሓደ ግዜ በጊዕ ገለ ሂብና ድሄር ሰዓት ፈፂምና። ኣብ ህድሞና ነባሪ። እወ፣ በጊዕ ንቡና ንሽዱሽተ ተወዳዲ ንሽዱሽተ ኢና በጊዕ። እሞ ምሽ ምረፁ ገለ እዮም ዝበልና ቤን ክትመርጥ እሞ ኩሉ ካብ ሓደ ሓደ ካብ ሓደ ዘይበልጥ ክንዲ ገለኹም ማራ ፅቡቃት ኣባጊዕ ሂቦምና። ሽዑ ከዓ ድሮ ወደ ዓመት እዩ ነይሩ ገለ። ገርመካ እዩ ማለት ፅቡቅ ነገር በቃ። ሰማይ ሽኮር። መግለፂ። ፅቡቅ፣ እንኳዕ ተሓጎስኪ ሰሙየይ። እቲ ከምዚ ኢልና ምሳኹም ዋዓልና ከምቲ ኩሉ ግዜ ንብሎ ማለት እዩ፣ እቲ ንስኹም ትሕጎስዎ ብዓብዩ ከዓ ነቲ ስራሕ ኣፀቢቕኩም መታን ናብቲ ስራሕ ኣፀቢቕኩም ንክትሰርሑ እዩ እቲ ቀንዲ ዕላማ ማለት እዩ። እዚ ንዓኹም ይበቅዕ ማለት ኣይኮነን ሰሙየይ። እዚኣ ፍሽውቲ ገፅኪ ዝንስሕቆ ዘለና እሱ ይዓቢ። ካብ ንዓሊ የለን ዲ ቴንክ ዩ። ግን ምሽ ከምዚ ንስለ ቃላት ተውፅኦ ስለ ዝኾነ የቐኒለይ ጥራሕ ካብ የቐኒለይ እቲ ዘየለ ኮይኑ ቃል ካሊእ ኢልካ ክትገልፅ ሓደ ሓደ ግዜ ወላ ትዛረቦ ይጠፋእካ። ምሽ ብውሽጢ የለለኹ ኣነ ሓጎስ። ከምዚ ሓጎስካ ወላ ምሕር ክትዛረብ ፀኒሕካ ኢኻ እቲ ዝተዓወት ኩሉ ሲ ምዝራብ እየ ሲና። ብጣዕሚ። ዘይቀልዓለ ምሽ ከምዚ ብጣዕሚ። ሓቆም በዮም ብሓጎስ ክበኽዩ በቃ ወላ ከምሽ ውሽጥኻስ ሓቂ ክሰማዕ። ብሓቂ እቲ ኣብ መንጎ እቲ ስነ ጥበባውያን ዘሎ ክብሪ ከዓ ልዕሊ ኩሉ ከዓ ብጣዕሚ ይገርመካ። በሉ ወላ ሽዑ ከምኡ ኢልና ነርና፣ ከመይ እያ ተሓጒሳ፣ ከመይ ነጢራ፣ ከመይ ጨዲራስ ብጣዕሚ በቃ ልዕሊኽን ማዕሪኽን እያ ሽዑ ብጣዕሚ ተሓጒሳ። ከምታ ፍቕሪ ልዕሊ ኩሉ የብለካ። ዝጠቐሰታ ከዓ ክልተ ግዜ ጥራሕ ኣብ ህይወተይ ከምዚኣ ተሓጒሰ ኢላት። ሓደ ኣብ ግዜ ሰላም፣ ካልኣይ ኣብዚ። ናይ ብሓቂ እያ ወጭጫ። ሕጂ እቲ ፍቕሪ እዩ ዝሰማረ ክትጠቕስዮ ዝፅናሕኺ ዘረባ ይጠፍኣካ፣ ትዳፋና ገለ ዝበልክዮ እኮ እንታይ ድዩ? ጥራሕ እስኻ ተዓዊትካ ደይኮነ እቲ ናቶም ፍቕሪ እቲ ናትካ ሓጎስ ንዕኦም ክሕጉሶም ከሎ እዚ እኮ ከም ምሽ ሓውኻሲ ንኣብነት ፅቡቕ ውፅኢት ኣምፂኻ ብኣኻ ይኮርዕ ኣብቲ ገዛ ልክዕ ከምኡ እዩ እኮ እዚ። ማዕረ ክንደይ ኣሕዋት እዮም ኣብቲ ስራሕ እዚ እዩ ዝገርመካ። ሓደ ስድራ ቤት ኢኹም ብዘይ ቀልዓለም። ኣዝዩ መሳጢ ሰሙ ሓፍቲ ዕድል ከም ዘለኪ ከዓ ኣሪእኽና እንዲ ክደለኺ ሕጂ 2024 ኣነ እወ ይቐፅለልኪ ብሎቶሪ ከዓ ቀፅል እዩ። ኣይተዝሕልያ እዛ ዕድል ኣይተዝሕልያ ምሽራፍ ጥራሕ። ድሞና ዕጫ ዝገበርኩ ድሞና እኮ ጥራይ ደይ ከም ደይምለስ ፈሊጠ እየ። ከማስ ኣይትበል እንዳ ሎቶ ተደይ በፂሓት እንሆ ኢልኒ ኣሮን ኢለ ከምዚኣ ክብል ዓባ ሰሙ ሓፍቲ ኣጆ ክትበፅሓኪ ኣብ ወርሒ ክልተ ሎቶሪ ዋላ ኣብ ክልተ ሰሙን ጌርኪ ሓንቲ እያ ክልተ እያ። ክልተ ሓንቲ። ወዲያ ኢልካ ኣብ ባሕሪ ምእታው ዊን ተሓፂብካ ትወፅእ ዊን ዓሳ ኢሎም ምሽ ኣብ ናይ ህድሞናን ከምኡ ይኮን ዳኣተኻዮ ሲ ረኺብካሉ ኢኻ ትወፅእ ጥራይካስ ኣይትኸይድን ኢኻ። ግድን ዓሳ ሒዝካ ትወፅእ ምንኣስን ምዕባይን ናይቲ ዓሳ ጥራሕ እዩ ዝፈላለ። ናብኣ መፂኻ። ልክዕ የቐንየልና ሰሙየ፣ ብጣዕሚ ኢና ነመስግነኪ። ብጣዕሚ የቐንየልና። ርሑስ ሓድሽ ዓመት። ጓልና ከመይ ኣላ ኣብ ሳዋ ዘላ? ዝሓለፈ ግዜ ኣብቲ ዕላል ሳዋ ኣላ ኢልክና ነርካ፣ ከመይ ኣላ? ብጣዕሚ። እዚ ነዚ ዓወት ከ ሰሚዓቶ ዶ? ነጊርካያ ዶ? ከምዚ ቅድም እዋ ሓቃ እያ፣ ቅድም ክትሕዞ ኣለካ እንታይ ምዃንኻ ትፈልጥ ኣለካ። ኣብ ድሕሪ ከምዚ እኳ ይገለት ኣብ ሸው ከምዚ እና ውድድር ኣለና ገለ ኢለስ ነጊረ። እዚ ከምዚ እንታይ ማለት እዩ? ከምዚ እና ሸው ማለት ኖ ኖ እዚ ተወዳዲረ ምስ በላይነሽ ከምዚ ኢለ ተዓዊተ ሕጂ ኸዓ እንደገና ብሸሞንተ ሰባት ከምዚ ኢሎምና ኣለዉ ገለ ኢለ ፅቡቅ ንዳወል ኢና። ቀፃሊ ደሓን ኮኔክሽን ኣለዎ ችግር የብሉን። ዳርጋ ምሳይ ደላ እያ ፈስ ክዳን ስደድለ ኢላ ሰሓቅ መይ ማራ እየ ገጅፋ ፅቡቅ ኣለኹ ብጣዕሚ። ደቂ ኣንስትዮ ከዓ ትውስኽ ኢኻ ብጣዕሚ እየን ኣብኡ ምስ ከድካ ትውስኽ ኢኻ። ጥዑም እዩ። ካልኣይ ነገር ከዓ ሙሉእ ግዜ ስለ ዘለካ ንመፅናዕቲ ጥራሕ እዩ እቲ ግዜኻ፣ ስለዚ ትውስኽ ኢኻ ነብሲ። መፅናዕ ወላ ሓንቲ ነገር የለን። በዚ ኣጋጣሚ እዚ ኩሎም ነዚ መደብ ኣብ ምክታል ዝርከቡ ኣባላት 36 ዙርያ ኣብ ሳዋ ዝርከቡ ርሑስ ሓድሽ ዓመትን ቅንያት በዓል ልደትን ምስ ኩሎም ኣባላት ኮታ ብሓፈሻ መምሃራን፣ ተምሃሮ፣ ኣባላት ናይ ሳዋ ኮታ ብሓፈሻ ርሑስ ኣውደ ዓመት ንብሎም። ኣሜን። እምበር ኣብ ሳዋ ኣይገጀፍኩን ኣነ። ኣይገጀፍኩን። ኣቢ ሓወይ፣ ስኻ ገጂፍካ ክትፈልጥ ዶ ትኸውን? ተስፋ ኢኻ ገይረ እየ ዝነበርኩ ሰምሃር። ሳዋ ዝተገጅፍ እያ ኢሎሙኒ። ብማይ ኢኻ ከዓ ትገጅፍ። ፅቡቕ ነገር ከዓ ብዙሕ ኣስቤዛ ተበልካ ተበልካ ተገልጠጥካ ተገልጠጥካ የለን። ኩዕሾ ከዓ ፃወት ነይረ ርእሲ ናይቲ ኩዕሾ ክኸውን ይኽእል። ካብቶም ቆርበት እታ ኣሮን ሓወይ ኩዕሾ ተፃዊትካ? ዋይ ሰሙ ሓፍተይ። ሓቂ ድዩ? ኩዕሾ? ክሳብ ካልኣይ ዲቪዥን ተፃዊተ እየ። ናቱ እንዲያ ኩዕሾ ኣብ ሳዋ ናይ ብርጌድ ኩሉ ናይ ክፍለ ሰራዊት ናይ መዓስከር ግን እቲ ፀሓይ ፀሓይ ከዓ የዕቢርኒ እሱ ከይከውን ይብል። ምዕባር ጥዕና እዩ ሰሙ ሓፍተይ። ኩላትኩም ዲኹም ፀሓይ ፀሓይ ትኸዱ? ፀሓይ ተባህሉ በይንኻ መፀትካ? እዚኣ እስኪ ኖ፣ ኖ፣ ልምምድ ክንገብር ሰዓት 2። ሓቂ ደይ ትብልኒ ዓደይስ የብለይን ከማይ እየ። ሃበኒ ንዓደይ እስከ ትኹነለይ። 2024 ገጂፈ። ገርመካ ነገር ሰሙ ብስእሊ እያ ጸኒሓ፣ ኣንቶይ ክንድውለላ ከለና ተብተብ እንዳበለት እያ መጽያትና። ኣብ ስእሊ ጸኒሓ፣ ሕጂ ኸኣ መሊሳ። ውዒላ ሙሉ ማለት እዩ። ብጣዕሚ እወ፣ መሊሳ ኸኣ ትሪኣ ኣለኻ ዕምበባ ማሻላ ናይ ሃገርና ባህላዊ ዕምበባ ኣሜሪካ ዘይኮነስ ናይ ባህላዊ ናይ ኣዴታትና እያ ገይራትልና ጸኒሓ። ሰሚ ብጣዕሚ ኢና ነመስግነኪ ደጊምና ደጋጊምና። ሰሙ ሓፍተይ እንታይ እዋን ኢኺ ከተርክብሉ? ሕጂ ሲ ኣብ ስእሊ ክውዕል ሰዓት 4 ተቋጺርና፣ ልክዕ ከኣ ዳርጋ 4:05፣ 4:10 ኣብዚኣ በጺሕኪ። ቀዲምናኪ በጺሕና ናብዚ ቦታ። ሰሙ ሓፍተይ፣ ምኽንያቱ ኣብ ንጡፍ ኢኺ ውዒልኪ፣ ናይ ንግሆ ክንገብሮ መዲብና ነርና፣ ግን ብዝኾነ ይጥዓመክን። ኮታ ብሓፈሻ ኣዚና ኢና ነመስግን ሰሙ ሓፍተይ፣ ንኹሉ ኣረኻኺብክሉ። ኣብ ገዛኻ ደሎ። ኖ፣ እቲ ውሕልነት ኩሉ ነገር ክምበር ይገርመካ፣ እቲ ናይ ኣዴታት ኣብቲ ደገ ሰብ ዝርእየካ ስረ ጌርካ ኣብቲ ናይ ኮሜዲ ክትዋሳእ ገለ ከምኡ ኣይመስሎን እዩ። ኣብቲ ገዛ መጺኽን ግን ዕጡቓት ምዃንክን ከዓ በዚ ኣጋጣሚ እዚ ከዓኒ ኩሉ ሰብ ክፈልጥ ኣለዎ ማለት እዩ። ናይ ብሓቂ። ሰሙየ፣ እስከ ምልስ ኢልና ክንሓተኪ፣ እዛ ኣራኺባትና ዘላ ኣጋጣሚ በቲ ኣብ ዝሓለፈ ግዜ ናይ ምቁር ውድድር ዝተሳተፍክንኦ እንድያ ዘላ፣ እዛ ህያብ ንቕጽላ ዘለና ማለት እዩ። ሙሴ ለኪያ ክድውለልካ ከሎ መጀመርታ ከመይ ተቐቢልክዮ? እንታይ እዚ ውድድር ገለ ኢልኪ ጥርጣረ ነይርኪ ዶ ዋላስ ከመይ ተቐቢልክዮ? ከምዚ ይመሰለኒ። ምስ ደወለለይ ሙሴ ገለ ብጣዕሚ ምስ ረኣኽኒ ገለ ይብለኒ፣ ምስ ረኣኹ ኣታ ከም ምስ ረኣኹን ትብለን ዳ ንዓኻ ገለ ኢለዮ። ሕጂ ነ፣ ነ፣ ከምዚ ኢለ ከረዳእክስ ገለ ኢሉኒ። ለኪያ ትብለን ተረዳእክኒ ገለ ኢሉኒ። ሙሴ ጥራሕ ኢልኪ። ሙሴ ጥራሕ ሙሴ ኢልኪ። ተዋሳኢ፣ ሙሴ፣ ሙሴ ገለ ኢለዮ። ሽዑ ደሓን ደሓን ምስ ተራኸብና ሽዑ ብድሕሪኡ ከምዚ ኢላስ ውድድር ኣሎ እሞ ከምዚ ትቕጽል ገለ። ውድድር እያ ናይ ሓንቲ መዓልቲ ገለ እያ መሲላኒ። ዘይቀረ በታ ሽዑ ዝነገረኪ። ሽዑ ዝነበረ። በታ ዝነበረት በቲኣ ውድድር ወዲእና ክንከይድ ገለ። ተረኣኹስ ንዕበሊ ሽፎን ክትዕቀኒ። ዋ፣ እንታይ ድያ እታ ውድድር? ምስ ካልኣይቲ ኸ እያ። ውድድር ሽፎን። መን እያ? ወላ ሓንቲ ነገር ኣብታ እያ ክስተያር እያ። እዋ፣ ኣይፈለጥክን ነይርኪ። ኣይፈለጥኩን። ወላ እታ ካልኣይተይ ከምዚኣ ዘበለተስ ነዋሕ ዶ ትኸውን? ነቲ ሰብኣይ። እስኻ ይጥምተን ሙሴ ኸኣ ነይሩ፣ እንታና፣ እንዲ ብስሕዮ። መን ኣልክስ ኣይትንገርኒ። ዋይ፣ እቲ ወላ መዋደር ትራ ትጽበያ፣ ከምዚ እዋ፣ መን እዩ ክትፈልጦ ትደሊ? ሓስሙ ገለ ኢልና፣ ከይድና ከምዚ ገለ ምሰል፣ ከም ስጋ ክንዲ ዝኽበጽሕ፣ ከምዚ ኣነ የጸብኹ ጠቕላላ። ዘይቀልዓለም። ሽዑ ተወዳዲርካ፣ ወዲኻ ትኸይድ። ሽዑ ብድሕሪኡ ከምዚ ኢሉ ቀጻሊ እዩ። ሕጂ ከምዚ ስጋ መወዳእታ ትበጽሕ ከምዚ ኢሉ ሙሴ ነጊርኒ። ግን ኩሉ ግዜ ክተብል ከለኻ፣ ሓንቲ ስራሕ ክትሰርሓ፣ ንዝኾነ ከምዚ ስራሕ ክትበሃል ከለኻ፣ ከምዚ ኣላ ክትቅጽል እያ ገለ። ዝኾነ ሰብ ይብለካ እዩ። እዋ፣ እዋ፣ እዋ። ንኸምዚ ክትቅጽል ግን ይሓስብ። ከምዚ መሊስካ ክትወስድ ገለ፣ ብኡ ወዲና ይመስለኒ፣ ከምዚ ኣለዎ። እንታይ ኢኻ ትብል ዘለኻ? ናታስ ከምዚ ኣለዎ። ዋ፣ ሙሴ፣ ትላገጽ ዲኻ ኣለኻ? ኖ፣ ኖ፣ ናይ ብሓቂ እምበር ገለ ኢሉኒ። እዚ ሙሴ ክዛረብ ከሎ ኩሉ ግዜ ዕትብ ኣይኮነን ገጹ፣ ይስሕቐካ እዩ። እዋ። ይስሕቐካ። ፍሽኽታ ዘይፍለዮ ሙሴ። ሕጂ ዘማማ ዋላ እንታይ ደኺሙ ነይሩ? ከሎ። ከምዚስ ይብል ነይሩ፣ ከምዚስ ኣለዎ ዶ ገለ። መሰለኒ። እወ፣ ብዙሕ ኣይተረዳእክን ነይሩ ኣይተረዳእክን፣ መጀመርታ። ዘይቀልዓለም። ሕጂ ብድሕሪኡ፣ እዚ ምስ መጻኹም፣ ምስ ረኸብኩም፣ እዚ ገዛትና ዕጫ ክትገብሪ ገለ ምስ በልኩም፣ ዋ፣ ከምዚ ውድድር ኣሎ ኢልኩም ነጊርኩም። እወ። ቅጽል እያ ማለት እዩ ገለ ኢለ። እስኺ ውድድር ጥራሕ እዩ ዝመስለኪ ነይሩ? በቃ፣ እታ ህድሞና፣ እታ ናይ ምቁር ወዲናስ። ካልእ ውድድር ካልእ ውድድር ካልኣይ ድሕሪ ጉዕኺ እንታይ እዮም ከብልዑና ዶ ኢልክስ? እወ፣ ከማይ ኢለ ነይረ። ተራኸቡ ግን ወላ ሓደስ እታ ንዕመ ጥራሕ ውሰዱ። እዚኣስ እንታይ ትበሃል ነይራ? ንዕመ ጊፍት ኣለኩሞ ውሰድዎ። ውድድር ኣይኮነትን እዚኣ። ብናተይ ቀኒልና ሰሚዑ፣ ብጣዕሚ ኢና እዚ ነመስግነኪ። ኣየናይ ኮይኑ? ምስቲ ኩሉ ናትኩም ኣበርክቶ፣ ከምቲ ኩሉ ግዜ ንጠቕሶ፣ እቲ ስነ ጥበባዊ ናይ ሃገርና፣ ኩሉ ግዜ ንጠቕሶ ኢና ነዚ። ብዘይ ቀልዓለም ምስቲ ናትኩም ኣበርክቶ፣ እዚ ሓደ ንእሽተይ ህያብ ወይ ድማ፣ ገጸ በረከት እዩ። ስለዚ እዚ ቀሊል ነገር እዩ፣ ሰሙ ሓፍተይ። ጥራሕ ካብ ዘለኹምዎ ክትብርትዑ፣ ክትሕይሉ፣ ብሓቂ። ከም ትሕይሉ ከኣ ርግጸኛታት ኢና። ሳላ ርእይቶ ናይ ተኸታተልትናን ተዓዘብትናን ድማ እቲ ዝተሰርሐ ስራሕ እሶም ስለ ዝርእይዎ፣ ብኡ መሰረት ከኣ እቲ ቪው ዝያዳ ጽቡቕ ተተራእዩ፣ ዝያዳ ጽቡቕ ከም ዘለኻ ኢኻ ንነብስኻ ገሚትካ ነቲ ስራሕ ትርኢ። የቐንየልና ሰሙ ሓፍተይ፣ እዚኣ ንባዕላ ዕዮ ገዛ እያ። ኣለና። ዓባይ ዕዮ ገዛ እያ። የቐንየልና ሓወይ። ከምዚ ክብለካ ከሎ ሰብ መጺኡ ክተባብዓካ ከሎ፣ የቐንየልና ኣነስ ሰሙ። ኣለኹ ማለት እየ ትብል። ስለዚ ኣብቲ ዘለኻዮ ከኣኒ ብራቮ። እንድዒ ከምዚ እንዳ ሓቦ ስኒቑ እንዳበለካ ደኣ ግድን ኢኻ እምበር ክትነፍዕ። ተዓዘብትና እውን ክትሕዙ ስለ ዘለኩም፣ ካሜራማናት ድሓር ምስ ኣዕረፍኩም ክትሕዙ ኢኹም። ቀረጽቲ ካሜራማን ኣሕዋትና ድማ ደጊምና ኣዚና ነመስግኖም። ናይ ብሓቂ። የማነይ ደሎ ሰናይ ሰኒቺ፣ ፊት ሶሎ፣ ሰሌ፣ ከምኡ ድማ ሶሎቲ፣ ቤንጆ ካሜራማን። እዚኦም ኣናብስ እዚኦም ከኣ ሰሙ ሓፍተይ ልክዕ ከም ጽላለትና ደድሕሬና እንዳኸዱ ንኩሉ ነገር ዝስንዱ ጀጋኑ ዝኾኑ ኣሕዋት እዮም ዘለዉና። እወ፣ ናይ ብሓቂ። ፍቕሪ ምስ እዞም መሳርሕትና ዘለና ካብ ፋዱስ ኢና ተዳሊና ሰሙ ሓፍተይ። እወ። ምኽንያቱ ስእሊ ከምኡ ምስ ተባህለ ካብ ፋዱስ እዩ ነይሩ ምቅርራባትና። 3 ሰዓት ሙሉእ ኢና ተጸቢና። እወ። ኩልና። ሰምሃር ሰዓት 4 ይጥዕማ ምስ ተባህለ ኣቐዲምና ኢና ተራኺብና ኩላትና። ኣቐዲምና ከባቢ 11 ኣለና ኣብ ስራሕ ንምድላው ማለት እዩ። ሕጂ ብዝኾነ ስእልላ ስለ ዝብለካ ምስ በሉና ግን ለኪያ ኣካያዲ ስራሕ ከምኡ ምስ በለና ሰምሃር ይርዳእካ እዩ ኣብቲ ኣርት ስለ ዘለኻ። ኩሉ ሳፕራይዝ ኮይና ሎማዓንቲ ከም ትሞት ከምዚ ምስ በለን ሰንቢደ ሰዓት 2 ፈረቓን ክመፀኪ። ኦኬ፣ ስእሊ ኣለኹሞ 2 ፈረቓን ክውድእ። ድሓር በቃ ተቐልጥፍና እታ ገለ ኢለ ምስ በሉ፣ ኣታ ወላዳ ስራሕኩም ዶ ገዲፈያ ከይድ ስሒቖም። እዎ፣ እቲኣ ሓለዋ እንዲ ቀኒ። ክንደይ ሓለዋ ዝቐኒ ኩላ እኮ እያ። የለኽን ኢልና ከይንመልሳ ዶ? ወፃኹ ቀኒሲ ገለ ኢለ ምስ ሓው። እወ፣ ናይ ኣጋጣሚ ሎማዓንቲ ስእሊ ነይራትኪ። እወ፣ ስእሊ ከምዚ ነይራ። ገለ ኢለ ምስ እወ፣ ስእሊ የላ ነይራ ሓፍተይ። ከምኡ ኢልኩም ንዓንቲ ወይ። እዚኣ መዓዝ ዝሓዝኳ እያ፣ ቀኒ እያ ሒዘ። ኦኬ። ሓንሳእ ኢልካ እያ፣ እታ እወ፣ ከምታ ናይ ቀዳም ዓንተ። ቀዳም ስለ ከምዚ ኣለኒ ገለ ኢለ እዮም። ደሓን ብድሕሪኡ ሕጂ ከምዚ ኸዓ ትዕወት ኣይተሓስቡን ኢኻ፣ ምስ ተዓወትኩ ኸዓ፣ ንሽዑ በቃ፣ ዋይ። ኣቐዲሙ እወ። ተቖጽረ እዩ። ተሸርያ ኣላ እሞ ሕጂ ዶ ክነብጽሓላ ይብሉ፣ ማርስ ገለ ዶ ደድሕረይ ዶ ገለ ኣቐዲምና ክነብጽሓ። ኣትስ ገለ ቆስ፣ ትማሊ ኣትስ ገለ ቆስ፣ ኣትስ ገለ ቆስ። እታ ሞት ዶ ደድሕረይ፣ ገለ ከተንኳዕን እዮም። ሰላም ምኽንያት ኣሁን ገለ ኢልና። እንታይ ዶ ሰማ ሓፍተይ? ናይ ሳልሰይቲ ጉጅለ ትማሊ ኢና ስኢልናያ። ሕጂ እቲ ዑደት ሓደ ኣፊቱ ንኩልኹም ብሓንሳብ ክኾነልና ደሊና እያ ትስእሊ። ሕጂ ብኡ ኢና ቁርብተይ 3 መዓልቲ ገለ ወሲድና። ሽም ዶ ይደናገሩ ኻ ኢለ እምበር። ሽም? ሽም ዶ ይደናገሩ? ብኻ እታ ዜሮ እዩ ሒዘያ ገዛና ኖ፣ መፂአ። ኖ፣ ሽም ከመይ ጌርና ሰሚየ? ናትኪ ከመይ ጌርና ክንስዖ? ዋላ፣ ዋ፣ ፈሪሐ። ገዲመ እንታይ ምስ እንዲ? መጻኹሲ ቴክስት ጽሒፋ። እው ሰማራ ኣብቲ ኮንግራ ክገልጾ ይክእልኒ ሓጎሰይ ገላኒ። ሃኒትከ። እዊ ማራ ተሓጒሰ። ከም ዝተዓወትክ ምስ ፈለጠ። እዋ፣ ማራ። ሕጂ ንበዓል ተኽለ ገለ ኸዓ ኸይሪና ከይንሽርሸር ኢና። ተሓቋፍ ገለ ሰሪዖም ኣስርድት እያ። እወ፣ እወ፣ ፍሉጥ እወ። ነገር እዩ። ኣነ ኸዓ ንኸይወፅእ ኸዓ ንኸይርእይኒ። ወላ ሓንቲ ቁሑት ዘይብለይ ተወደስታ እያ። ተስፋ ኢኻ ትቆርጽ። እወ። እወ። ማራ እያ ጽብቕቲ። ብጣዕሚ እያ ጽብቕቲ። ኣነስ ከምዚ ፍልይ ኢለ እያ ነይራ፣ ምሽ? ከምዚ እቲኣ ቤና፣ እታ ደልዓልክያ፣ በላኒሽ ክልተ ግዜ ኢኹም ኢላ፣ ክትግረም። እወ፣ እወ፣ እወ። እታ ደልዓልክያ። እታ ደልዓልክያ ሽዓ ኢላትኪ። እወ፣ ደጊማትልክ እንድያ እታ ሽዑ። ደልዓልክያ ትብለኒ። ወይ፣ እንታይ ደልዓልክያ ገለ፣ እወ፣ ግን ክሳይ ከልዕላ ኢለ። ከም ክሳይ ወላ ሪኢኹም ከምዚ ድኾነ ዕጭኻ ከም ዝልዕል ኢለ። እወ። ከምዚ ገለ ይብልኒ። ኩሉ ግዜ ትዋላወል ተኾንካ፣ ነቲ ሓደ ኸይራ። ስለዚ ወላ እቲ ዝበጽሓካ ጽቡቕ እዩ። ማራ ጽቡቕ። እዚ ንዓይ ዝበጽሓኒ ማራ ጽቡቕ፣ እታ ጽቡቕ። ቀሊል ነገር ኣይኮነን። ልክዕ። ብሓጺሩስ ቀሊል ነገር ኣይኮነን። እቲ ዘለኻዮ ስለ ዘብለካ፣ ዋ፣ ሽዑ እሳ ልዕል እያ ገለ። ሽዑ መሊሳ ከም ሰብ ትብል እንዲኻ፣ እስከ ደሓን ግርብ ቁርዶ ደላታስ ተብል ትኾነ። ኩላ ሓንቲ ዓይነት ወረቐት ትኾንካ። ሳንቲም ግን እትወላ። ሰምሃሪ፣ እታ ደለዋ ሳንቲም ግን እትወላ ጭልጭል ክትብለልኪ። እወ፣ በዚኣ ጫፍ ደገብዋ፣ ዋይ ኢለ። እታ ደልዓልክያ ትብለኒ በላኒሽ እኮ። ሓዋዊስና ኢና ሶማ ሓፍተይ፣ ዋላ ንሕና ኣበይ ከም ዘላ ኣይፈለጥናን። ኣይፈለጥናን። ምሽ እቲና ራእይ ኢልና እንድያሞ ጀምሩ። ፋሕ ከነብላ ኢና። ኩሉ ተሓዋዊሱ እዩ። ታ፣ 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 ኣታ ኣሬ ዋላ ንዓና ጹር ኣቢልካና ከማይ እታ ስራሕ። ፋሕ ብትን እቲና ኣላ። ሄሎ ኸ እንድያሞ ፋሕ ኣቢለየን። ሕጂ ሰለስተ ኣርባዕተ ሰብ ፋሕ ደበሎ ኣይትፈልጥን እያ። ዋላ ንሕና ሓደ ዓይነት እዩ። ካቨረን ሓደ ዓይነት፣ መሸለመን ሓንቲ ዓይነት እያ። ኩሉ። ስብኻ ሜኻ እሞ ክትፈልዮ ይትኽእል ኢኻ። ከም ሰብ ግን ንስኻ ሰብ ስለ ዝኾንካ፣ ገለ ዶ ፈልያ ትህልዋ? ገለ ሓፍ፣ ሓፍ። መጠረሽኡ ዋይ፣ እታ ደልዓልካያ ኩሉ ግዜ ክትዕወት ስለ ዝበለካ ኢኻ። ብሓቂ። ሰሙ ሓፍተይ ጥዕምቲ ቡን ብሓቂ። ጥዕምቲ ሓፍተይ ክደግመካ ዶ? ጥዕምቲ ቡን ድገምኒ። እዋይ ተኸታተልትና ደኣ ከይቀዳሕናሎም፣ ከይቀዳሕናሎም ደኣ። ከይዳ። ኖ፣ ኖ፣ ይሰትዩ እንድዮም ዘለዉ ምሳና። ይሰትዩ ዘለዉ? እወ፣ ዕምበባት ሒዘ እዮም ኣነ። ሃየስኪ፣ ሃየስኪ፣ ቁርሲ ቡን፣ ሃየስኪ። ዋይ ሰሙ ሓፍተይ። ናይ ብሓቂ ዕድለኛ ኢኺ። ብቐዳማይ መን እዩ ከምኡ ድብለና ነበረ? ሰምሃር ዕድል ኣለዋ ድበለና መን እዩ? ተኽለ ድዩ? ተኽለ፣ እወ። ተኽለ። ተኽለ ከምኡ ኢልና። ተኽሊኖ፣ ተኽለ ከምኡ ተኽሊኖ። ኢልና። ሰምሃር ዕድል ኣለዋ ኣለዋ ኢልና። ሰምሃር ሰሙ ዕድል ተዓዊታ ኣለዋ ምስ ኢልና። በልና፣ ሰምሃር ዕድል ኣለዋ ኢልና። ኣብ ገለ ውድድር ከዓ ከምኡ ወይ ኣብ ገለ ኣጋጣሚታት ነዊሕ ምስኦም ስለ ትሰርሒ ኣብቲ ናይ እወ፣ ብሓንሳብ ምስ ዳዊት እዮብ ትሰርሕዎ ስድራ። ኮሜዲ ብሓንሳብ እወ። ስለ ዝኾንኩም። እንታይ ድዩ ኢሉኒ? ደዊለሲ፣ ኣታ እንኳ ሓጎስ፣ በዓል ክትፈልጢ እስኽሲ። ከይነገርክኒ ሓሪቐ እንድየ፣ ከመይ ገይረ እሞ ተኽለ ሓወይ ክነግር? ኣይትካልኒ። ኣይትንገር። ኣይትንገር። ወላ ዝገበርክያ ስሕቂ። ኣይትካልኒ፣ እወ። በርከስ ተኽለ ይዕወት፣ ብሪን ይዕወት ምስ ተወይስ ከምኡ ንብል። ነቲ ሕዞ ገለ ንብል ነርና ክልቴና። ተኽለ እዩ ዝወስዳ እየ። ንባዕልኽ እንዳተወዳደርኪ። እወ፣ መወዳእታ እኒኣ ደልና። መወዳእታ ክልቲኦም ምስ ተረፉ። ኣሃ፣ ኣሃ፣ መወዳእታ። ሕጂ ክወፅእ ከለኹ፣ እንድሕር ጥራይ ደይ ወፂአ ክትፍለጥ እያ። እወ፣ እወ። እሳ ቤላ ጌርክ ንሳ ሰማዕቲ። ከየብሉ ክብል ኮፍ ኢለ ህፀ። ኮፍ ኢልኪ ተጸቢኽዮም ክሳብ መወዳእታ፣ እወ፣ እወ። ርኢናክኒ። ሽዑ በቃ እውን በዓል ተኽለ ሽዑ ምስ ኣተው ሽዑ፣ እሶማ ብውድድሮም እዮም ኣየስተውዕሉ ይብል ምስ በልኩ። ሽዑ ምስ ዘወልኩ ንፅባይታ ሃኒ ሽዑ ቴክስት ፅሕፍ ኣቢላ፣ እው ሰመይ ተሓጒሰ ገለ ኢላ ሃኒ። ወፂአ ከይደ። ራሄል ጓል ብጫ ራሄል፣ ማለት እዩ፣ እወ፣ ሃኒ። ሃኒ። ከምዚ ገለ ትብለኒ። ዋ፣ ማራ ተሓጒሰ፣ እውይ ደሓን ግን ንዓኽስ ገለ። ሽዑ እንተኽለ ምስ ዘወልኩሉስ፣ ባዕልኺ ትፈልጢ ሕሪቅክኒ እንዲኺ። ከም ግደ ነገር ግን ገለ እንታይ እሞ እዚኣስ ኣይትኸውን እያ። እወ። ገለ ኢለ። እዞም ሓፍተይ በሊ፣ እዞም ካሜራማን ኣሕዋትና ቁርሲ ቡን ከነትሕዞም። ቤንጂ ሓወይ፣ ሓዚ እስኪ። ንሕና ስፖርት ፓስተር፣ እወ። ደሓን ሄሎ ሓፍተይ፣ ተሕልፈኒ እያ። ኣጆኺ፣ ዋይ ሳይዘይ። ነዚ ከምዚ ይጠቕመኒ፣ ቀጥነይ ኣብዚ ከምዚ ኢሉ ኩርዓኒ። ቤንጂተይ። ሕራይ። ሰማረይከ? ቴንክ ዩ። ሰማ ሓፍተይ፣ እዛ ፓናቶና ክንቆርሳ ዶ? ምናልባሽ ግን ኣይንቑረሳ፣ ትጽናሓልና። ኣይንቑረሳ እዚኣ። እዋ፣ እዚኣ ንደቂ ተሰማዕኒ። ኖ፣ ኖ፣ ይኣኽለና፣ ንሕና ክንከይድ ኢና ሕጂ። ክንከይድ ኢና ንሕና፣ ጽበዩና እንድዮም ዘለዉ። ሰሜ፣ እዛ ኣወል ሰቲና ክንከይድ ኢና። ክንከይድ ኢና። ናብ ኣንበሳ ገሪምና። ኣምባሳደር። ከይመሰየ ከሎ። ኣምባሳደር። እሱ ይዕበ ይንኣስ ሓደ ሰብ ክበካ ከሎ ጊፍት እያ። እኽልቲ እያ፣ በቃ እታ ህያብ ንባዕላስ እታ ርእሳ ዝኸኣለት እታ ህያብሲ ዓባያ። እወ። ህያብ ከኣስ ካብ ኣምላኽ እንዲ ኩሉ ግዜ። ዝሃበካ ሰብ ከኣ እግዚኣብሔር ሃቦ ኢልካ። ኣሜን፣ ይተክኣልካ ከኣ። በሊ ንዓመታ ጊፍት ክትህቢ ከለኺ ሰማር ሓፍተይ ኣይትሰከፊ። ንኣሬ ዚሃብኮ ኢልኪ ከይትስከፊ። ግድን ክስከፍ እየ ሕጂ ደኣ። ስለ ዘለኹ እስኪ መዲበያ እንዴ? ኣይትሰከፊ። መዲበያ እየ። ነግረኒ እንደሎ ነብሰይ። ክስከፍ እየ፣ መዲበያ እየ። ከይትስከፊ። በቃ ክስከፍ እየ ኣነ ከዓ መዲበያ እየ። በሊ እዚኣ ኣነ ከዓ ከይሰክፋ እየ እዛ ኩላ ውሽጠይ ተሸቑሪራ ዝጸናሕኩስ ነለ። ንዓይ ከየሰክፍ። ተሰኻኸፉ ደሓን። ሰማዓተይ፣ ጽቡቕ ዕድለኒ። ዋይ፣ ኣነስ ምሽቓልካ ኣይፈቱን እንዴ? ዋይ፣ ዋይ፣ ዋይ። ፈትያ ሰማር። ዋይ፣ ዜሮ እያ። ኣነ ሓንቲ የብላን ብሒታ። ሰማሪና ተዓዊታ ኣላ። ክቡራት ተኸታተልቲ፣ ከም ዝዕዘብዎ ዘለኹም ዕውቲ ናይ ጉጅለ ሓደ ሰምሃር ኮይና ኣላ። በሉ ድማ ሓጎሳ ንምግላጽ ንኽእል ዝበለ ስነ ስርዓት ዝገርም እዩ፣ ዝገርም እዩ። ዋ! በሊ እኮ ኢለ። ግድን ካባና ኣይትወጽን እያ። ስለዚ ሰይኺ። ኣሪ ሓወይ፣ ኣዝዩ ጥዑም ዝኾነ ቡን ሰቲና። ሰሙየ፣ ቤት በረካ፣ ቤት ሽሻይ፣ የቐንየልና፣ ብጣዕሚ ኢና ነመስግነኪ። ኣብ ኣውደ ዓመት ከዓ መፂና ምሳኺ ቡን ክንሰቲ ኢና። ዋ፣ ወሸለ ጌርኩም እኮ። ሰሙ ሓፍተይ፣ የቐንየልና፣ ብዘይ ቀልዓለም። እሞ ናይ መወዳእታ ዕድል ክንባ ንሰምሃር ሓፍተይ። በዚ ኣጋጣሚ እዚ ናይ ዮሃና መልእኽቲ ከተመሓላልፍዮ ትደልዪ ንኹሉ ብዘይ ኣፈላላይ ኮታ ብሓፈሻ ምስዚ ኩሉ ውሽጣዊ ስምዒታትኪ ዘሎ ከዓ እስከ ግለጽልና እስከ። ርሑስ ሓድሽ ዓመት ንመላእ ህዝቢ ኤርትራ ማለት እዩ። ኣሜን ሰምሃር። ብፍላይ ከዓ ነታ ምጭውቲ ጓለይ ዲቦራ ኤርምያስ ኣብ ሳዋ ዘላ። እወ፣ ምስ ጓሎ ከዓ ሲዶና ዳዊት ዓመተ ሰላም ዓመተ ራህዋ ብሰላም ንተኣኻኸበሉ ግዜ ሃበና። ንመላእ ህዝቢ ኤርትራ ብፍላይ ከዓ ንምክልኻል ሓይልታት ኤርትራ ርሑስ ሓድሽ ዓመት። ኣብ ደገ ናብ ዘለኹም ኣፍቀርቲ ስነ ጥበብ ርሑስ በዓል። የቐንየልና የቐንየልና ሰምሃር። ሰምሃር። ቡና ከይረሳዕኹም። እንድዒ መቸም ርሑስ በዓል እዩ በቃ። ቦየ ክዓጽዎ። የቐንየልና ሰምሃሪ። ብሓቂ ኣዝዩ መሳጢ ደስ ዘብል ዕላልክን ጸወታኽን ኮታ ብሓፈሻ ብጀካ እቲ ኣብ ስነ ጥበብ ብውዱእ ስራሕ ብመልክዕ ኮሜዲ ወይ ፊልምታት ዝመጽእ እቲ ናይ ብሓቂ ህይወትክን ከዓ ኣዝዩ መሳጢ እዩ። እቲ ናይ ብሓቂ ህይወተን እየን ኣብቲ ስራሕ እውን ዘተግብርኦ ንእሽተይ ናይ ደራስን ዳይሬክተርን ነገር ኢኻ ትውስኸሉ እምበር ንሕና ድማ ዕድለኛታት ኢና ምሳኽን ምስ ኣሕዋትና ከምዚ ኢልና ባህታ ዘለዎ መዓልቲ ቅንያት ኣውደ ዓመት ነሕልፍ ምህላውና ንዓኽን ንስድራ ቤትክን ንኹሎም ፈተውትኽን ንኹሎም ጎረባብትኽን ደቂ ሰንበልን ኮታ ብሓፈሻ ማለት እዩ ብመጀመርታ ቲፎዞኺ ርሑስ ኣውደ ዓመት፣ ርሑስ ሓድሽ ዓመት፣ ርሑስ በዓል ልደት ክንብል ንፈቱ። ንመላእ ህዝቢ ኤርትራ ድማ ምስ ጅግና ሓይልታት ምክልኻልና ኣብ ውሽጥን ኣብ ወጻእን ዝርከብ ኩሉ ኤርትራዊ ኸዓ ዓመተ ሰላም ዓመተ ራህዋ የቐንየልና። ካልእ ግዜ ክንራኸብ ኢና። ጥዑም ቡን ኣስቲኽና ኣለኺ። ልደት ኣብዚኣ ኢና። ግድን። ዝኾነ መደብ ከይትሕዚ። ኣይሕዝኒ፣ ኣዲመ እንዲኻ ክብላ ጸኒሐ። በቃ ንሕና እምበር ንዕድማ። ክንደይ ግዜ ደኣ ክነኽስራ? ንሕና ክንዕድማ። ክሳራ ኣይኮነን፣ ቧ፣ እንታይ ገይረልኩም? ኖ፣ ኖ፣ እዛ ቡና ጥዒማ ኢለ እኮ እያ። ሳስ ሓቂ፣ ክንመጽእ ሳስ ሓቂ። ካልኣይ ግዜ ክንደግማ። ጸገም የለን፣ ወሸለ መጺኹም። ሰሜ፣ ክንመጸኪ ኢና። ርሑስ ኣውደ ዓመት ንዓኽን ንቤተሰብክን የቐንየልና። የቐንየልና ሰምሃር ሓፍተይ። ብሕጂ ስእሊ ስለ ዘለና እምበር መዕለልና ነይራ። የቐንየልና ሳሚ። ሰሜ። ይርዳእኒ፣ ይርዳእኒ። የቐንየልና። ተረካብኩም፣ የቐንየለይ። ኣሬ ሓወይ፣ እሞ እንዳኸድና ኢና። ሰሜ፣ ምሳኺ ከነምሲ ደስ ምበለና ነይሩ። ተኾነ ግን እታ ግዜ ኣኺላትና ከምዛ ትሪኣ ዘለኻ ክልተ ብሕጂ ኸዓ ስለ ዘለውና ናብ ለምለምን ኣንበስን ክንከይድ ኢና። ኣዚኺ መቕለልቲ ምሳኺ ግዜ ምሕላፍና ኣዚና ሕጉሳት ኢና። የቐንየልና። ዓመተ ሰላም፣ ቅሳነት፣ ራህዋ ንዓኺ ኸዓ ጓልኪ ብሰላም ትምጻእኪ እሞ ኣሜን። የቐንየልና። የቐንየልና። ደጋጊምና የቐንየልና የቐንየልና። ሰምሃር ሓፍተይ፣ ብዘይ ቀልዓለም ካብ ዘለኽዮ ስራሕ ብዝተዓጻጸፊ ክትመጽና ኸዓ እሙንተናይ ኣጆኺ በርትዒ። ግድን፣ እዚ ዕዮ ገዛ እንድዩ? ግድን። የቐንየልና ሰምሃሪ። የቐንየልና፣ የቐንየልና። ስለዚ ቀረጽቲ ካሜራማን፣ ኣዚና ነመስግነኩም። ቢንያም ቤንጆ፣ ሶሎ ሰሌ፣ ከምኡ ድማ ሰንቺ ኣካያዲ ስራሕ ሙሴ ለኪያ፣ ምስ ኩሎም፣ ኣብ ምምራሕ መኪና ኸዓ ዝነጥፉ ዘለዉ መሳርሕትና ርሑስ ሓድሽ ዓመት ንኹሎም። የቐንየልና ሰሙ ሓፍተይ። ኣነ እምበር ብጣዕሚ የቐንየለይ፣ ክብረት ሃብኩም። ብሩኽ ምሸት። ቻው። ብሩኽ ምሸት ሰሚ። ቻው። ቻው። እዋይ፣ እዚ ማይኩም ከዓ ክጥዕም። ኣጆኻ፣ ኣጆኻ ስተ። ርሑስ ሓድሽ ዓመት ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን። ርሑስ ቅንያት በዓል ልደት ንኹሉ ኤርትራዊ ኮታ ብሓፈሻ ንጅግና ሓይልታት ምክልኻልና። በዚ ኣጋጣሚ እዚ፣ እዚ ዝነበረ መሳጢ ምሸት በዚ ተዛዚሙ ኣሎ። ኣዚና ነመስግን ቴዲ ሓወይ። ኣብ መወዳእታ ነመሓላልፎ መልእኽቲ እንድሕር ኣሎ፣ ብወገነይ ርሑስ ሓድሽ ዓመት ንኹሉ ህዝቢ ኤርትራ፣ ዓመተ ሰላም፣ ዓመተ ራህዋ፣ ዓመተ ብልጽግና ይግበረልና። ኣብ ዘለኹሞ ሰላምን ጥዕናን።